ክቡር ናይ ጥበብ ድራር ዝመጻኹም ኣሕዋተይን ኣሓተይን፣ እንኳዕ ብሰላም መጻኹም። መምህር እንደ ነይረ፣ እዛ መምህር ክብድ ትብል እያ፣ ከም ሓላፍነት ማለት እዩ። ቁሩብ ደኣ ግዜ ኣፍኪስዋ ማለት እዩ። እንታይ ይብሉና ነይሮም ሲ፣ ብፍላይ ነዞም ንኣሽቱ ኮይንና መማህራን ተመደብና፣ መምህርናስ ኣፍኪስኩሞ ይብሉና ኩሉ ግዜ። ሕጂ ርእሲ ርእስና በዚኣ እንዳጨፍጨፉ ተኸኽ ኣቢሎምና። ደሓር ሓደ መዓልቲ ኣኼባ ነይሩ። ውጥም ኢለ ከም ክቡር ነይሩ ኢኹም ትብሉና። እንታይ ኮይኑ እዩ ግን ክቡር ነይሩ? በዓል መምህር የማነ ዝያዳ ፈልጥዎ ማለት እዩ። ደሞዙ ዋላ እዩ ዝሓሸ ነይሩ። ሰብ ብእግሩ ከይተን መማህራን ብብሽክለታ ከይተ ነይሩ፣ ሰብ ከዓ ማኪና ከዱ ነይሮም። ስለዚ ዝሓሹ ነይሮም። ብልክዕ ኣብዛ ዓለም ትኸብር ብምንታይ እዩ? ብኣታዊኻ እዩ። እንተዘይሓሲና ማለት እዩ። መምህር ዶክተር እዩ ዝሰርሕ፣ ፕሬዚደንት እዩ ዝሰርሕ፣ ሓሶ እንታይ እሞ ሰሪሑ እንታይ? ነቲ ሞያ ኣይኮናን ከነቕልሎ ደይልና፣ ግን ዝግብኦ ኸ ይረክብ ኣሎ ዶ? ኤኒወይ፣ ሓደ ግዜ ተምሃሮ ተሰሪዖም ሃገራዊ መዝሙር እንዳተዘመረ ከሎ፣ ሓደ መንእሰይ ንእሽተይ ወዲ 14 ገለ ኸውን እንዳጠመተና ገለ ይሓልፍ። ይዝምሩ እዮም ዘለዉ ተሰሪዖም፣ ተረዲእኩም እዩ ምሽ ዶ? ሕጂ እንዳጠመተና ገለ ሓልፍ። ድሓር ኩሉ ሰብሲ ክቋየቕሲ ተዳልዩ ማለት እዩ። እታ መዝሙር ክትውዳእ እሞ ክቋየቕ ውዲ ኢላ ንዓስከታ ገለ ኢልናዮ። መምህር ከ ከም መምህር መጉባዕብዒ የለን። ዋላ ገዛኻ ምስ ከድካ ኢኻ ከምኡ ትኸውን፣ ትርስዖ እንዲኻ። ደሓር እዚ ኩሉ ሰብ ኤርትራ ሃገራዊ መዝሙር እንዳዘመረሲ እንተኾንካ ደው ደይ ትብል ኢልናዮ። እንታይ ድልና? ኣብዚ ኮንኩ ድመሃር። ሕጂ ኸዓ ሓቂ በታ ናቱ ርእሲ እቶም ተምሃሮ ጥራይ እዮም ድዝምሩ። እዛ ካብ ሓላፍነት ምህዳም ክንፈትዋ መዓት እንዲና፣ ሎም ብፍላይ ማለት እዩ። ዝኾነት ሕቶ እንድሕር ተሓቲትካ በየን ትሃድም ኢኻ ትሓስብ። ብቐዳማይ ጀሚዕና ኮፍ ኢልና ከለና ሲ እዛ ጉዳይ ፋራ ትብል ኣርእስቲ ይዛረቡላ፣ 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 ደሓር ኣብዛ ወጣሪት ህሞት እትዮምኒ ማለት እዩ። ብኤም እንታይ ትብል? ፋራስ ከመይ ዝበለ እዩ ኢሎምኒ። ዋ። ሕጂ ብልክዕ ማለት እዩ፣ ከምዚ ብዙሓት ቃላት ኣለዋ ኣብ ዓለም። ብኤን ከም ዝኣትዋ ደይርዳእኻ፣ ግን ብጣዕሚ ፖፑላር ይኾና ገለ ዲፋይን ከዓ ክትገብርን ኣይትኽእልን። ኤኒወይ፣ መዋፅኦ ምስ ኣንጎታ ኢለዮም፣ ንዓይ ፋራ ኮይኑ ዝስምዓኒ ኢለዮም። ፋራ ኢልካ እንተፀሪፍካያስ ትሕርቆ ተኾይና፣ እታ ፋራ ፀርፊ ትሕርቆ ተኾይና እዩ ማለት እዩ። ኣይፈልጣን እየ ኣነ ግን እዩ። ምክንያቱስ ሰብሲ እንድሕር ብድስምዖ ተዛሪብካዮ እዩ ዝሓርቕ፣ ሓቀይ? ስለዚ ትብፅሖ እያ ማለት እዩ እንድሕር ተኾርየላ ኢለዮም። ስለዚ እዚ ቅድሚት ዘሎ ሰፈርና ንዓና እንድዩ። ኩሉ ሰብ እዩ ካብ ሓላፍነት ክሃድም ዝደሊ፣ ወላ ሓደ ኣይኮነትን። ግን እቶም ደንጎም ድመፁ ድሓር መታን ክንፈልጦም ሲ ኣብ ቅድሚት ኩኑ እቶም ቀዳሞት ድመፁ ማለት እያ እሞ ተትመልእዎ ፅቡቕ ነይሩ። እዞም ናይ ሎምዓንቲ ጥበባውያንና ፈሪሖም ኣለዉ እዛ መድረኽ እሞኒ ባዕለይ ክጅምረሎም እየ። ግን ስጋብ ኣነ ናተይ መደብ ደቕርብ ድልዋት ክትኮኑ ክነግረኩም እየ። ግጥሚ ስንክሳር እዩ ጥበብካ ትብል ብመንእሰይ እሰይ ልኡል ክትቀርበልና እያ። ቀጺላ እታ ካራሜላ ትብል ሓጻር ዛንታ ብመምህር የማነ ሓጎስ ክትቀርበልና እያ። ቅጽል ኣቢላ ዘኽታም ሕልና ትብል በይንኣዊት ድራማ ብዮሃንስ ተስፉ ክቐርበልና እዩ። ተዳሊኹም ጽንሑ፣ ኣነ ናብ መደበይ ከሕልፈኩም። እዛ ጽሕፍቲ ኣብ ኤርትራ ከለኹ ኣብ ጋዜጣ ፈየብል ነይረ እንዴ፣ ኣብኡ ካብ ዘቕረብክወን እያ። ሕጂ ምስ ህልው ኩነታት ንእሽተይ ኣፕዴት ገይረያ ጥራይ ኣለኹ ማለት እዩ። ስልክን ሰበባን እያ ትብል። ስልክን ቴሌፎን ማለት እዩ። ስልኪ ከምዚ ሎሚ ቆልዓ ሰበይቲ መንእሰይ የብሉ ሽማግለ ኩሉ ዝሕዛ ተራ ንብረት ከይኮነት ቅድሚ ከባቢ ርብዒ ዘመን ስልኪ ዝውንኑ ኣዝዮም ውሑዳት ርኹባት ስድራ እዮም ነይሮም። ንኺድ ደኣ። ብዘይ ጽፉፍ መጽናዕተይ ተወሓደ 33 ስድራ ቤታት ኣብ ዝርከባሉ ከባቢ ሓንቲ ቴሌፎን ምህላው ጽቡቕ ዕድል እዩ ዝቑጸር። ኣብ ገዛውትና ናይ ቴሌፎን ነቑጣና እንዳቦይ ባሻይ ዝበሃል እዩ ነይሩ። ኣራግጽ ምስ በዝሖም የንጸርጽሩ ነይሮም። ሓቂ ዘረባ ግደ ሓቂ ሓቆም እዮም። ኣብ ግዜ ምሳሕ ኮነ ድራር ጭር፣ ኣብ ግዜ ዕረፍትን ድቃስን ጭር፣ ኣብ ቆየቓን ሰሓቕን ከለዉ ጭር፣ ካብ ደገን ውሽጢ ሃገርን ጭር፣ ካብ ከተማን ገጠርን፣ ገጠር እኳ ኣይነበሮም ከይንሕሱ፣ ግን ጭር ይብል ማለት እዩ። ነገር ሕልና ኮይንዎም ከይኣብዩና ይስከፉ፣ በቲ ሓደ ወገን ከዓ ብሕትውና ይስእኑ። ደሓር ግን ዝሓሸ ኣማራጺ ሓሲቦም ኦፊስ ኣዋርስ ገይሮምልና ማለት እዩ። ንግሆ ኢሎምና ካብ 8:30 ስጋብ 11:30 ቅድሚ ቀትሪ እቶም ደወልቲ ደዊሎም ክረኽቡና ክእሉ። ካብኡ ቅድሚኡ ደሎ ግዜ ኣይፍቀድን እዩ። ድሕሪኡ እውን ናይ ምሳሕን ናይ ዕረፍትን ግዜ ስለ ዝኾነ ካብ ሰዓት 3 ድሕሪ ቀትሪ ስጋብ 8 ድሕሪ ቀትሪ ከዓ ከምኡ። ንሕና ተገልገልቲ ከዓ ንደወልቲ ካብዚ ሰዓት ወጻኢ ተወሲሎም ከይድውሉ ኣስሚዕናዮም። እዚ ግን ነቶም ኣብ ውሽጢ ሃገር ዘለዉ እዩ። ነቶም ኣብ ደገ ዘለዉ ኣለምለም ኣቢልና ኢና ኣረዲእናዮም። እዚ ኸማን ብሩኻት ኮይኖም እምበር፣ ገለገለ ሕልና ዘይነበሮም ኣይትረብሹና፣ እዚ እኳ እንዳ ሓዳር እምበር፣ ኦፊስ ኣይኮነን ገለ ኢሎም ዝዓጽዉ ነይሮም እዮም። ወይ ከዓ ኣለዉ ከዓ ካብኦም ድኸፍኡ ኸ እንታይ ይብሉ? የለውን ይብሉ። ከለኻስ የለውን ይብሉ ማለት እዩ። እዚኦም ከምታይ ኢና ንብሎም ነርና? መቐዝ ኢና ንብሎም። ምኽንያቱ ካብ ብዙሕ ሓበሬታ እዮም ድዓጽዉኻ። እሱ ጥራይ ደይኮኑ ኸዓ ዋላ ካብ ደገ ድመጸ ህያባት ክቡኻ ኢሎም ምስ ደወሉ ይስእኑኻ፣ ሒዞሞ ምለሱ ወይ ንቤተሰቦም ሂቦሞ ስለ ዝኸዱ ብጣዕሚ ከቢድ ክሳራ እዩ። ንኺድ ደኣ። ካብቲ ዝገርመኒ ወነን ቴሌፎን ብሓበሬታ ሃብታማት እዮም ነይሮም። ምኽንያቱ ኣብቲ እዋን እቲ ደወል ንኣዝዩ ኣገዳሲ ጉዳይ ጥራይ ዝድወል ነይሩ። ኣበይ ኣለኻ? ኣቲኺ ዶ ገዛ? ቆሪስኪ ዶ? ኣርሰናል ምስ ሊቨርፑል ኣሎ ጸወታ ብሓደ ዶ ንርአ? ቸልሳውያን ፈፈው ኣቢልናኩም ሕር በሉ። እሞ ንኺድ ዶ ሓደ ሓደ ንበል? እንጀራ ሰንኪትኪ ዶ? እንጀራ ምስንካት እኳ ኣብዚ የለን። ቡን ፈሊሓ ንሕስተይ ገለ ኢልካ ምድዋል ኣይነበረን። ክድወል እንተኾይኑ እንታይ እዩ ነይሩ? ብጣዕሚ ንኣገዳሲ ጉዳይ እዩ ዝድወል። ካብ ወጻኢ ሃገር ወይ ውሽጢ ሃገር ርሕቕ ኢሉ ዓዲ ማለት እዩ ይድወለካ፣ ትጽዋዕ። ገንዘብ ሰዲድና ኣሎና ይብሉኻ። ድሕሪ ወርሒ ክኣቱ እየ፣ ዓዲ ክኣቱ እየ ይብለካ፣ ካብ ደገ ድመጽእ ሰብ ማለት እዩ። ክስቶ ዓሪፉ ኣሎ፣ መርዓ ንዕለት ክንዲ ዝቆጺርና ኣለና ወዘተ። ስለዚ እቶም ገዛ እንዳመን መርዓ ሓሲቦም ኣለዉ፣ ወዲ መን ኣሜሪካ ኣትዩ፣ እንዳመን ምስ ስድራ ቤቶም ኣይተራዳድኡን ወዘተ፣ ክንደይ ምስጢር እዮም ዝፈልጡ። መውስቦ እንተሓሲብካ ኣብ ጥቕኦም ዘለዉ ወነን ቴሌፎን ምሕታት ኣገዳሲ እዩ። ኣብቲ ሰዓት እቲ ብዛዕባቶም ፋሚሊ ስፍሕ ዝበለ ኣፍልጦ ንክህልወካ ማለት እዩ። ገለ ጥንቁቓት ግን እንታይ ይገብሩ? ኣብተን ኣገደስቲ ሓበሬታት ምስ በጽሑ፣ እወ፣ እወ፣ ተረዲኤካ፣ ጽቡቕ ኣለኻ ኢሎም የመስጥርወን እተን ኣገደስቲ ጉዳያት ማለት እዩ። ንኺድ ደኣ። ኣብቲ እዋን ንሰብ ቴሌፎን ኡፍ ኡፍ ኢኻ ትብሎም። ወዶም ንወድኻ እንተሃሪምዎ፣ ተተሃሪምካ ማለት እዩ፣ ስድራኻ ገዛ ኣትዮም ንዓኻ እዮም ዝቕጥቅጡኻ። ገዛ ኣትው ኣቢሎም ሽዑ እንታይ ይብሉኻ? ኣንታ ቆልዓ፣ እንታይ ገይረካ እየ ምስ ዘይመባእስተይ ተባእሰኒ? ድሕሪ እዛ ሕጂ ምስ ካልእ ድላይካ፣ ምስ እንዳ ኣቦይ ባሻይ ቴሌፎን ምጥቃም ከይከልኡና፣ ምስ እንዳ ይሕደጎ ቴሌቪዥን ምርኣይ ከይከልኡና፣ ምስ እንዳ ባህጉ ቡምባ ስለ ዘላቶ ማይ ከይከልኡና፣ ምስ እንዳ ኣስመላሽ ከኣ ኣብ ግዜ ልደት ጽሕዲ መታን ክቡና፣ እንተ ደኣ ሃሪሞምኻ ስቕ ትብል፣ እንተ ደኣ ክበኣሱኻ ደሊኻ እውን ሃዲምካ ትመጽእ ኢኻ ትበሃል። እዚ ከቢድ መጠንቀቕታ እዩ፣ ክሕለፍ ዘይብሉ። ንኺድ ደኣ። ኣብ ዓዲ ጥልያን ትነብር ጓሎም ክረኽቡ ሓደ ዓቢ ሰብኣይ ካብ ገጠር ይመጹ ነስመራ ናብ ሓወቦኦም እሞ፣ ስራሕ ስለ ዝውዕሉ እቶም ገዛ ሕጽር ዝበለ መባእታዊ ብዛዕባ ኣጠቓቕማ ቴሌፎን ሓበሬታ ሂቦሞም ከይዶም ስራሕ። ደሓር ሰብኣይ ልክዕ ከምዛ ካብ ጉድጓድ ትወጽእ ኣንጭዋ ዝጽበ ሓኽሊ ድሙ፣ ከምኣ ኢሎም እዮም ዝጽበይዋ። ኣፍታ ጥቓ ኮይኖም እታ ቴሌፎን ከምዚ ትሃድም ጭር ተብል ሽዑ እታ ቆልዓ ማለት እዩ። ይቕበልዋ። እዛ ጓለይ ከመይ ኣለኺ? ከመይ ኣለኻ ኣቦ? ደሓን ዲኺ? ብጀካ ናፍቖትኩም ንሕና ዳ ጽቡቕ ኣለና። ገለ እንዳተባሃሉ እንዳዕለሉ እንዳዕለሉ ናብቲ ቀንዲ ጉዳይ ከይኣተዉ ከለዉ እታ ጓል እንታይ ትብሎ? ኣቦይ ተደዊላትኒ ሓንሳብ እሞ ክምለሰካ እየ። ኢላቶም። ሰብኣይ ነታ ቴሌፎን ከምዚኣ ገይሮም ሒዞማ ይጽበዩ። እታ ቴሌፎን ከዓ ተደይ ዓጺኸያ ከም ብሓድሽ ኣይትድወልን እያ። ንሶም እዛ ቴሌፎን ሒዞም፣ ንሳ ከዓ ምሽክነይቲ ክትፍትን ውዒላ ትኸውን። እቶም ስድራ መጺኦም ፋዱስ ኣገላጊሎሞ። እንታይ እቲ ጸገም? እታ ዘጋጠመቶም ካብቲ ወርክሾፕ ተዋህቦም ወጻኢ እያ ነይራ። ኤኒወይ፣ ቴሌፎን ክሳብ ክንድዚ ውሑድ እዩ ነይሩ ኣብቲ ሰዓት እቲ። ከምዚ ሎሚ ብሱልን ዘይብሱልን ወረ ካብ ጻፍ ንጻፍ ዓለም ኣብ ካልኢታት ምብጻሕ ከይኮነ፣ ካብ ደንበላስ ዳላስ፣ ፎሮ ካይሮ፣ ዓዲ ኮተዮ፣ ቶክዮ ኮንካ ብቐሊሉ ጉጅም ምባል ከይተኻእለ፣ ዝበዝሕ ግዜ ሓበሬታ ብደብዳቤ ወይ ብተለኣኣኺ እዩ ዝበጽሓካ። መርዓ ንዕለት ከምዚ ቆጺርና ኣለና ዝብል መልእኽቲ ብመልእኽተኛ እዩ ዝስደድ። ምናልባት እቲ መልእኽተኛ ኣይጠዓሞን ድዩ ዋላ ብሸለልትነት ድዩ፣ እታ መልእኽቲ ተደይ በጺሓትካ እታ መርዓ ትሓልፍ። እቶም ሰብ መርዓ ይጽበዩኻ፣ ስጋብ እቲ መርዓ መዓልቲ እዮም ዝጽበዩኻ። ዘይመጹ ኢሎም ክጽበዩኻ፣ ንስኻ ዘይዓዶምን ኢልካ ክትጽበዮም ግዜ ሓልፍ፣ ድሕሪኡ ተራኺብካ ክንደይ ቆየቓ እዩ። ሽዑ ዋ ልኢኽና እንዲና እሞ ይበጽሓናን ይረዳድኡ ማለት እዩ። ደሓር እትዮ ብዙሕ እቲ ሰብ ከምዚ እምነት ነይርዎ እንድዩ፣ ኣይ ገለ ገጢምዎ እዩ እምበር መልእኽተኛስ መልእኽቲ ሒዙ ኣይጠፍእን ይብል። እቲ ምናልባት እቲ በዓል ገዛ ከዓኒ ገለ ዝተረፍኦ ሽዑ እንታይ ይብል? ኣይ ብቐደም ርእየዮ እንዴ ትጋውልኡ ብነብሱ ቁርጡው ኣይመስልን እዩ ገለ ይብል ማለት እዩ። ኤኒወይ፣ ጉዳይ መርድእ እውን ከምኡ እዩ ማለት እዩ። ሕጂ ነግሩኻ ሰብ ገይሮም ይልእኹልካ። ሕጂ ምናልባት ከምዚ ናይ መርዓ ከየጋጥም እንታይ እዮም ዝገብሩ? ብፍላይ ዓቢ ተኾይኑ ሰብ ክውጻዕ ከሎ እዮም ዝነግሩኻ። ምናልባት ንስኻ ምስ ከድካ እቲ ሰብ ተደይ ሞይቱ፣ ባ እንታይ ደኣ ጌርናዮ ወደይ ዘይሞተ ኣይትብልን ኢኻ። ግን እንኳዕ ከምኡ ኾነ ኢልካ ንእሽተይ ድግስ ጌርካ ትፈላለ ማለት እዩ። እቲ ግዜ ከምኡ እዩ ነይሩ። ጓል እንተተላሊኻ፣ ጓል ተተቓጢብካ፣ ከምዚ ሚስ ኮል ጌርካ ውፅኢ ገለ ቴክስት ገለ ሽዑ ኣይነበረን። ጸጸር ጌርካ ካብ ልዕሊ ገዛኣ ትድርቢ፣ ወይ ከዓ ንሳ ጥራይ ትፈልጣ ፊስካ ትገብር ማለት እዩ። እንታይ ጸገም ኣሎ ግን ኣብዚ? ንፋስ ዋላ ባዕሉ እንድሕር ደኣ ገልጠም ኣቢልዎ እቲ ዚንጎ ትወጽእ እሞ ድሕሪኡ ኣመኽንያ ኢኻ ትወጽእ፣ ክሸይን ኢላ ትወጽእ። ድሕሪኡ ከም ብሓድሽ ኣብታ ናይ ሓቂ እንታይ ኢላ ትውጻእ ምዃን ምኽንያት ኣይትስእናን ኢኽን ካልእ ትምህዛ፣ ጥራዝ ክልምን ገለ መለ ከምኡ ኢልካ እዩ ነይሩ እቲ ግዜ። ብዝኾነ እቲ ሕፅረት ቴሌፎን ዝነበሮ ግዜ ከምዚ እዩ ነይሩ፣ ግን ጥዑም እዩ ነይሩ ብዘይ ቀልዓለም ማለት እዩ። ካልኣይቲ ላታ እንዳ ፓርት ናይ ሎሚ ግዜ እዚኣ ፅኒሕ ኢልና ትኾነልና። ሕጂ ናብዞም ኣሕዋትና ከስግረኩም። ቴንክ ዩ። እሺ፣ እሰይ ልኡል ስንክሳሪ ጥበብካ ትብል ግጥሚ ሒዝልና ክመጽእ እዩ። ስንክሳሪ ጥበብካ። ኣንታ እንታይ እቲ ፍጥረትካ፣ እረ እንታይ እቲ ምስጢርካ፣ ልብን ተጓህየ ጥልመት በዚሕዎ፣ ሰብ ተተጨነቐ ናብራ መሪርዎ፣ ገለ እንተዕገርገረ ምንባር ኣጽሊእዎ፣ ናብ ንቡር ትመልሶ ኣብ ቋሕሰም ሳሒልካስ ገለ ኣለዎ። ተፈጥሮኣዊ መልክዕ ፍሉይ ባታ ኣለዎ። ዝሓዘነ ልቢ ባዕልኻ ተረስርስ፣ ንዝተጨነቐ ሰብ ብሰሓቕ ተደንስ። መን ኢኻ? ካበይ ኸ ምጻእትካ? ኣበይ መበቆልካ? ኩሉ ብኢድካ ፍሉይ ፍጥረት ኢኻ። ኣምላኽ ከይብለካ ፈጣሪ ፍጥረታት፣ ሰብ ከይብለካ ልዕሊ ኩሎም ፍጡራት፣ ኣስተንኪርኒ እኮ ዝናትካ ባህርያት። ኪንኡ እዩ ትርጉም ስምካ ብማንም ዘይግመት። ፈላጣት ሓቲተ እንታይነትካ ክነግሩኒ፣ ምግላጽካ ተሳኢንዎም ኣስደሚሙኒ። ተገምጢሎም እኳ ደኣ መንነትካ ሓቲቶምኒ። ፀሓይ ከይብለካ ኪንዮ ብራቕ ወጋሕታ እዩ ጽባቐኻ። ኮኸብ ከይብለካ ኣብ ጸላም ዘይድረት እዩ ክምስተኻ። ስንክሳር እኮ ኮይኑኒ ክፈልጦ ይከኣልኩን ምስጢርካ። ቅሳነት ዶ ክብለካ ዕረፍቲ ናይ ልቢ ውሽጡ ሕሩር እዩ፣ ደጊኡ ግን ሰሓቢ ኢሎምኒ። ቶም ቁሑር ውሽጦም ግን ከኣ ፍሽኽታ ዝኣመሎም። ለካ ረቂቕ ምስጢርካ ኪንዮ ጽባቐ ስኒ፣ ደራሲ ሰላም ፍሉይ ጠላሕታ ንዓይኒ፣ ስንክሳሪ ጥበብካ ፍሽኽታ ከዋኒ። የቐኒለይ። ንዝተዋህቦም ኣርእስቲ ሰሪሖም ከቕርቡ ዝተፈቕደ ግዜ ክልተ ቕነ እዩ። ሊድያ፣ ብዛዕባኡ ክትሓስብ ጥራይ ድሮ ሳልስቲ ኣሕሊፉላ። ሓደ ሓሳብ ኣንቂላ ተደይብ፣ ተውርድ። ፈኺሱ ምስ ዝስምዓ ድማ ካብ ርእሳ ኣውጺኣ ትድርብዮ። ንመን፣ ኣበይ፣ ብኸመይ ኣገባብ ከም ትሓትት ንበይና ትመራመር። ድርኺት ሓደ ነገር ንኽትፍጽም ዝደፍእ ሓይሊ እዩ። ነፍሲ ወከፍ ሰብ ናይ ባዕሉ ድርኺት ከም ዝውንን፣ ንዝኾነ ሰብ ድርኺቱ ከተነቓቕሓሉ እምበር ክትፈጥረሉ ከም ዘይከኣልን ካልእ ምስዚ ዝተኣሳሰሩ ረቋሒታት ኣብ ሳይኮሎጂ ተማሂራቶ እያ። ካብ መማህርታ ጀሚራ ናይ ቀረባ ዓርከ መሓዙታ፣ ስድራ ቤታን ገለ ገለ ሰባትን ተወኪሳ ዘዕግብ መልሲ ክትረክብ ኣይከኣለትን። ኣብ መጨረሻ ግን ተምሃሪት ካልኣይ ደረጃ ኣብ ዝነበረትሉ እዋን፣ ደቂ ሰብ ንዘሎና ብርቂ ሓሳብ ካብ ዘይምስትብሃል፣ ካብ ውሽጥና ሃዲምና ናብ ርሑቕ ንህውትት ምዃንና ፈሊጡ ፈጣሪ፣ ይንኣስ ይዕበ ፍታሓት ኩሎም ኣብ ውሽጥና ሓቢእዎም ኢሉ መምህራ ዝነገራ ናይ ሓደ ፈላስፋ ጥቕሲ ተዘከራ። እዚ ጥቕሲ እምበኣር ብዙሕ ከይሃለኸት ኣብ ናይ ቀረባ ርሕቀት ንውሽጣ ኣብ ውሽጣ ክትፍትሽ ደረኻ። ሓደ ነገር ኣብ ኣእምሮኣ ቅጅል ስለ ዝበላ ድማ፣ እታ ከረሜለ ኣድመጸት ብሕሹኽታ ፍሽኽታ ሰንያ። ዝኽሪ ከረሜለ ሓደ ንኣስታት 18 ዓመት ካብ ዓይና ዝተሰወረ ናይ ህይወታ ሞዴል ዝኾነ ሰብ ከም ዝሰኣላ እዩ ገይርዋ። መምህራ። ንዓኣ ክልቲኦም ጥራሽ ዘይነጻጸሉ ክልተ ገጻት ናይ ሓንቲ ሳንቲም እዮም። መምህር ከረሜለ፣ ከረሜለ መምህር። እዚ ሰብዚ ኣብ ግዜ ቁልዕነታ ኣብቲ ሓንጎል ከም ጻዕዳ ወረቐት ንሕማቕን ጽቡቕን ኣብ ማህደሩ ብማዕረ ዝውቅጠሉ፣ ኣብቲ ከም ብተይ ብሓጎስ እትሰራሰረሉ፣ ማይ ፍልጠት ክትሰቲ ቀዳማይ ክፍሊ ዝጀመረትሉ ናይ ግርህነት ዕድመ ሄ ኢሉ ምስ ፊደላት ዘላለያ፣ ዘላለያ ጥራሕ እውን ዘይኮነ፣ ክሳዕ ሳልሳይ ክፍሊ ኣሳልዩ ንሳ፣ ንሳ ኮይና ኣብ ዘላቶ ደረጃ ንኽትበጽሕ ዘይትጠፍእ ቀንዴል ዝወልዓላ፣ ኣዝያ እተፍቅሮን ዝያዳ ዝኾነ ሰብ ኣብሊጻ እተኽብሮን መምህራ እዩ። ንራብዓይ ክፍሊ ሓሊፋ፣ ትምህርቲ ተዓጽዩ ንዕረፍቲ ምስ ተፈላለዩ፣ መስከረም ተቐይሩ ጸኒሕዋ። ካብኡ ንንዮ ሪኣቶ ኣይትፈልጥን። ዝኽሩ ግን ወትሩ ኣብ ኣእምሮኣ እዩ። ዘይሃስስ ዝኽሪ መምህር ኣፈወርቂ። ኣከዳድንኡ፣ ጽሬቱ፣ ቁመንኡ፣ ካብቶም ምስኡ ዝነበሩ መማህራን ፍልይ ዝበለ ምንባሩ ኣጸቢቓ ትዝክር ሊድያ። ክሳዕ ኣብ ዘላቶ ዕድመ እውን ከምኡ መምህር ዘሎ ኮይኑ ኣይስምዓን። ገጹ እንትርፎ ኣብ ግዜ ቁጥዐ ወትሩ ፍሕሽው እዩ። ዕቱብ ድማ። ሊድያ ካብቶም ብሉጻት ተምሃሮ ኣይነበረትን። ምስ ድኹማት እውን ኣይኮነትን። ምስቶም ብቑጽሮም ብርክት ዝበሉ ኣብ ማእከላይ ብቕዓት ዝርከቡ ተምሃሮ እያ ትስራዕ። ኣብ ትምህርታ ጽቡቕ እኳ ትስጉም እንተነበረት፣ ባህርያታ ዝሕል ዝበለ ምንባሩ ንጽልቲ ንኽትከውን ዳሪግዋ። ናይዚ ቀንዲ ጠንቂ ኣብ መንጎ ወለዳ ተፈጢሩ ዝነበረ ኣሉታዊ ኩነት እዩ። መንቀሊኡ ዘይምስምማዕ ኮይኑ፣ ኣቦኣን ኣደኣን ፍቱሓት እዮም። ኣቦኣ ካልእ ሓዳር መስሪቱ፣ ኣብቲ ንሳን ኣዲኣን ዝነብራሉ ከባቢ ብዙሕ ከይረሓቐ ይነብር። ክልተ ሓራምዝ ምስ ዝበኣሱ ሳዕሪ ይህሰ ኮይኑ ነገሩ። ናይ ክልቲኦም ምትህልላኽ ንሊድያ ጎዲእዋ። ኣቦኣ ከም መጠን ወላዲ ከምቲ ዝግባእ ጓሉ ኣይኩስኩስ፣ ኣይከታተል፣ እኹል ፍቕሪ ኣይልግስ፣ ብሓፈሻ ኣቦኣዊ ግቡእ ዘይፍጽም፣ ሓላፍነት ዘይስከም ድኹም ሰብ እዩ። ሊድያ ብኣቦ ዝውለዱ ኣሕዋት እኳ እንተሃለውዋ፣ ስለ ዘየቀራርብዎም መቐረቶም ኣይትፈልጦን። ንሱ ጥራሕ ግን ኣይኮነን። ኣዲኣ ብቐለብን ካልእን ንሊድያ ዝምልከቱ ጉዳያት ምስ ኣቦኣ ኣብ ትገራጨወሉ እዋናት ንዕኡ ዝረኸበት ኮይኑ ስለ ዝስምዓ፣ "ችዲ ጓል ዝቁርስስ" ኢላ ብምጽራፍ መዓት ተውርደላ። መምህር ኣፈወርቂ ኣብ ህይወት ሊድያ ፍሉይ ቦታ ክሕዝ ዘኽኣሎ ምስጢር ደኣ እንታይ እዩ? ምስ ህይወት ሊድያ እንታይ ዘተኣሳስር ጉዳይ ኣለዎ? ንሱ ኣብ ኣተሓሕዛ ተምሃሮኡ ብርክት ዝበሉ ብልጫታት ነይሮሞ። ዕድመኡ ናብ ዕድመቶም ዝምህሮም ተምሃሮ ብምውራድ መዘንኦም ክኸውን ይፍትን። ውሽጦም ብምእታው ድሌታቶም ይፍትሽ። ንዝምህሮ ዓይነት ትምህርቲ ብዝግባእ ይዳሎ። ተምሃሮኡ እናተባብዐ ይምህር። ኮታስ ኩለንትንኡ ንመምህርና ዝተፈጥረ ፍሉይ ሰብ እዩ ዝመስል። ንሱ ዝተፈላለየ መተባብዒ እናሃበ ይምህር። ግዜኡ ብዝግባእ ስለ ዘመቓርሕ፣ ኣብተን ዝረኽበን ውሑዳት ደቓይቕ ሙዚቃ ብምስማዕ፣ ዛንታ ብምንጋር፣ ኣብ ንሓድሕዶም ጽውጽዋይ ከም ዝነጋገሩ ብምግባር፣ ናይ ቃል መተባብዒ፣ ከረሜለ፣ ብምሃብ ተምሃሮ የነቓቕሕ። ንዝተዋህቦም ዕዮ ብዝግባእ ዘይሰርሑን ትእዛዛቱ ዘየኽብሩን ድማ ተግሳጽን ፈኲስ መቕጻዕትን ይህብ። ንግሆ ሰዓት 7:30 ስነ ስርዓት መዝሙር ድሕሪ ምዝዛሙ ኣብ ክፍሊ፣ "ከመይ ሓዲርኩም ተምሃሮ?" ተዳህየ መምህር ኣብ ቅድሚ ተምሃሮኡ ደው ብምባል። ኣብ ቅድሚት ብየማን ወገን እቲ ክፍሊ ሓንቲ ጠረጴዛን መንበርን ኣለዋ። መቐመጢ ንብረትን ኮፍ መባህሎ መምህርን እየን። መናድቕ እቲ ክፍሊ ዝተፈላለየ ትሕዝቶታት ብዘለዎም ኣሳእልን ሓበሬታታትን ወቂቡ ኣሎ። "እግዚኣብሔር ይመስገን የቀንየልና!" ብኣኽብሮት ካብ መናብሮም ብምትንሳእ ብሓባር መለሱ። "ኮፍ በሉ!" "የቀንየልና መምህር!" በቲ ንኽትሰምዖ ዘገምጁ ጸያፍን ኮልታፍን ልሳኖም ናይ ምስጋና ቃል ኣስሚዖም ኮፍ በሉ። እዚ ወትሩ ዝደጋገም ስሩዕ ተግባር እዩ። መምህር ኣፈወርቂ ኣብ ኣእዳዉ ሒዝዎ ንዝመጸ ነገራት ኣብቲ ጠረጴዛ ኣቐመጦ። ኣዒንቲ ኩላቶም ኣብ ሓንቲ ተጠቕሊላ ዝነበረት ፕላስቲክ ዓለባ። እሳራ ፈቲሑ ድማ ነቲ ኣብ ውሽጣ ዝነበረ ትሕዝቶ ኣፍሰሶ። እታ ጠረጴዛ ለመለት። ኣብ ገጽ ነፍሲ ወከፍ ተምሃራይ ሓጎስን ፍስሃን ዓሲሉ፣ ናይ ውድድር መንፈስ ይንበብ። "እዚ እንታይ እዩ?" "ከረሜለ" ብዓውታ። "ንመን ይወሃብ?" "ንዝነፋዕና" ብሓደ ረምታ ዝወጽእ ማዕበላዊ ድምጺ። ሽልማት ማለቶም እዩ። ሒዝዋ ዝመጸ ንእስ ዝበለት ቀጣን በትሪ ብኢዱ ብምውዝዋዝ ድማ፣ "እዚኣኸ?" "ንዝሓመቁ" ብሰሓቕ ፍልሕ ይብሉ፣ ገለ ድማ ሽቑርር ይብሉ። ሰሌዳ ወልዊሉ ዕለት ድሕሪ ምጽሓፍ፣ ነታ ሰሌዳ ንትኹል ናብ ኣርባዕተ ከፊሉ፣ "ሕጂ ስራሕና ክንጅምር ኢና፣ ኣጽኒዕኩም ዶ?" ሓተቶም ዕትብ ኢሉ። "እወ" መለሱ ብሓባር። ነፍሲ ወከፎም ሓሓንቲ ኩርሽ እናሃበ ብእብረ ኣረርባዕተ ተምሃሮ ብምውጻእ ዝኣዘዞም ከም ዝጽሕፉ ገበረ። ዝሰርሐ ካብታ ጠረጴዛ ሓንቲ ከረሜለ ኣልዒሉ ይኸይድ። ዘይሰርሐ ድማ ሓንቲ ጠፍታ በትሪ ኣብ መቐመጪኡ ይማላእ። እቲኣ ሽልማት፣ እቲኣ ድማ መቕጻዕቲ። ክልቲኤን ኣብ ግዜኤን ይወሃባ፣ ኣብ ውዕዉዕ መንፈስ። እዚ ካብ ምንቕቓሕ ሓሊፉ ኣብ መንጎ ተምሃሮ ቅዱስ ናይ ምውድዳር ቅንኢ የንግስ። ኣብ ብቕዓት ተምሃሮ ርኡይ ለውጢ ከም ዝርአ ይገብር። ከምቲ ኣብ ፓቭሎቪያን ቲዮሪ፣ እቲ ከልቢ ስጋ፣ ደወል፣ ልዛይ፣ እቲ ኣሳሳይ ሞቕሽሽ ወዘተ ፍጻመ ምስ ዝደጋገም ምትእስሳሮም ዝሕይል፣ ከረሜለ፣ ሙዚቃ፣ ዛንታ፣ ጽውጽዋይ ኣካል ትምህርቶም ገይሮም ወሲዶሞ፣ ኣተኣሳሲሮሞ። ነዚ ከከም ኣገዳስነቱ ብመደብ ሰሪዑ መዓልታዊ ንጥፈታቱ የካይድ መምህር። ዝምህሮ ትምህርቲ መሳጢ ብምዃኑ ከይመነዎ ይዛዘም። እዚ ድማ ንኣፈወርቂ ኣዝዩ ተናፋቒ ከም ዝኸውን ገይርዎ። ኣብ ልዕሊኡ ዘለዎም ፍትወት ደረት የብሉን። ኣዝዮም የፍቅርዎን የኽብርዎን። ኣብዛ ክፍለ ግዜ ሊድያ ምስቶም ዝተቖጽዑ ተምሃሮ ነይራ። እቲ ምኽንያት ዝኽፈል ናይ ትምህርቲ ገንዘብ ብምንባሩ፣ ድሮ እዛ ዕለት ነዲኣ ሓቲታ፣ "ኣቦኺ ይኽፈለልኪ" ስለ ዝበለታ፣ ብብኽያት ክትንኽነኽ ኣምስያ፣ በዚ ዝተላዕለ ኣብ ክፍሊ ሕማቕ ውዒላ። ህጻናት ብባህሪኦም ንዝግበረሎም መተባብዒ፣ "እገለ ከምዚ ገይርለይ፣ እገሌት እዚ ሂባትኒ" እናበሉ ንሰባት ዝያዳ ድማ ንወለዶም ናይ ምርኣይን ምንጋርን ባህጊ ስለ ዘለዎም፣ ንዝተዋህቦም ከረሜለ ኣብ ኣእዳዎም ሒዞም ነናብ ቤቶም ይኸዱ። ሻቡ ከረሜለ ዘይምርካባ ተደራቢ ሓዘን ኮይንዋ ውዒሉ ንሊድያ። ዕለተ ሰኑይ እዩ። ክፍሊት ዝእከበሉ መዓልቲ ብምንባሩ፣ ገንዘብ ክወሃባ ሰልዲ ሃብኒ ማማ ነዲኣ ተወከሰት ሊድያ። የብለይን እዛ ጓለይ፣ ምስ ረኸብኩ ከፍለልኪ እየ። መሊሳትላ ርግእ ኢላ። ተጻዒንዋ ዝቐነየ ጋኒን ዝወረደላ ይመስል። ኣነ ድማ ከይሃብክኒ ከይድን። ምስ ረኸብኩ ከፍለልኪ እየ ርእሳ ተደራርዛ። ክስጎግ እንድየ እሞ ክሕነቐልኩ ደሞ ኮይነ? ብበዓል ቤታ ነበር ዝወረዳ ግፍዒ ዘኪራ ብምስትንታን። ንባባ ክፈለላ በልዮ። ስሙ ክለዓልን ብሕርቃን ክትግንፍልን ሓደ ኮይኑ። እንተደሊኺ ኪድ ባዕልኺ በልዮ። ኣጉባዕባዕትላ ብቑጥዐ። ካብ ወላዲት ክወጽእ ዘይግባእ ስነ ምግባር ዝጎደሎ መልሲ። እተውጽኦም ቃላት እንትርፎ ተሃና ከተውጽእ ኣብ ጓላ ዝገድፎ በሰላ ፍጹም ኣየስተውዓለትን። ኣነ ድማ ትምልቲ ከይድን። ናይ ህልኽ ንብዓት ሓኒቕዋ እናተነኽነኸት ንግዳም ወጸት። ሊድያ ንኽፍሊ ኣይኣተወትን። ኣብኲራ። ሰሉስ ደጊማ፣ ረቡዕ ሰሊሳ፣ ምብኳር ጥዑም ጥዑም ጥዒምዋ ናይ ትምህርቲ ነገር ከተዋድቖ ጀመረት። ረቡዕ ተደጋጋሚ ብኩራት ሊድያ ዘተሓሳሰቦ መምህር ኩነታታ ኣብ ክፍሊ ሓቲቱ ገዲፋቶ ዝብል መልሲ ረኺቡ ኣይቀሰነን። ፍርቂ መዓልቲ ኮይኑ እዋን ፍዳሴ፣ ተመሃሮ ነናብ ገዝኦም ይኸዱ ንምሳሕ። መምህር ኣፈወርቂ ዝሃቦም ከረሜለ ኣብ ኢዶም ሒዞም ካብ ዝኸዱ ደቂ ክፍላ ከለሜለ፣ ከለሜለ፣ ሃለል፣ ሃለል ከቕንእዋ ፈተኑ። ንታሕቲ እንቆልቂሉ ዝጸንሐ ዝተጎድአ ስምዒት ሊድያ ቅጽበት ክድይብ ተፈለጣ። ሻቡ ዘኪራ ንመምህራ፣ ንትምህርታ፣ ንደቂ ክፍላ። ልዕሊ ኩሉ ግን ከረሜለ እዩ ብዓይና ክወጽእ ደልዩ። ኣብቲ ጠረጴዛ ፋሕ ኢሉ መምሃርታ ክቀዳደሙሉ ተራእይዋ ኣፋ ማይ ክሳዕ ዝምዑ ኮነት። ንወላዲታ ዘሕረቐት መሲልዋ ዘቋረጸቶ ትምህርቲ ክትጅምር ብሃወኽ ተጎድአት። መስያ ክሳዕ ትወግሕ ዝተረፋ ውሑዳት ሰዓታት ተመጢጠን ተራእያ። ሓሙስ ጋሕጋሕ ምስ ኣዕዋፍ እያ ተንሲኣ ሊድያ። ሞራላ ዳግም ተበራቢሩ እዩ። ቁርሳ በሊዓ፣ ነዲኣ ዝኾነ ከይሓተተት ማህደራ ተኾልኪላ ናብ ትምህርታ ተዓዝረት። ዝጸንሐት ትጽናሕ ክትቅበል ነብሳ ኣሚና። እታ ከረሜለ ንድርኺታ ሓይሊ ፈጢራ ንቕድሚት ደፊኣታ። ኣበይ ቀኒኺ ሊድያ? ሓተታ መምህር መቕልል ኢሉ። ኣይመለሰትን። ደጋጊሙ ሓቲትዋ። ኣብ መወዳእታ ግን ንልሳና ቀዲሙ ንብዓታ ክዛረብ ጀሚሩ። ጀለም ክብል። ሓሳባታ ክትገልጽ ዓቕሚ ነበራን። ትነብዕ ጥራይ ዝርህንዝሕ ንብዓት። ልቢ መምህር ብሓዘን መልአት። ኣዕንቲ ንብዓት ቋጸራ። ካብዚ ንላዕሊ ከጨንቓ ስለ ዘይደለየ ድማ ወለዳ ክጽውዕ ንገዝኣ ሰደዳ። ጸሓይ ጩራታታ ልኢኻ ጸዳል ብርሃና ትዕድል። ዝመልእ መሳጢ ሕብሪ። ብህድኣት ዝንቀሳቐስ ንጥዕና ዝሰማማዕ ዝሑል ንፋስ ልቢ የረስርስ። ዕለተ ዓርቢ ብጽቡቕ ሃዋህው ጀሚራ ኣላ። ደስ ዝብል ኩነት። መምህር ኣፈወርቂ፣ ወይዘሮ ርግኣት፣ ኣቶ ተኽለማርያም ሰለስቲኦም ኣብ ስታፍ መማህራን ኣለዉ። ወይዘሮ ምሕረት ጻውዒቱ ኣኽቢራ ሰዓት ኣብ ዘይመልእ ግዜ መጺኣ ድሕረ ባይታ ጓላ ብዕምቆት ስለ ዘዕለለቶ ግዜ ሂቡ ምስ ክልቲኦም ክዝቲ ከም ዘለዎ ኣሚኑ እዩ ንጽባሒቱ ንወላዲ ሊድያ ብመጸዋዕታ ከም ዝርከብ ገይርዎ መምህር ኣፈወርቂ ዓርቢ። ገጽ ኣቶ ተኽለማርያም ኣይሓደሶን። ኣብ ገለ ይፈልጦ እዩ፣ ግን ኣበይ? ብኡ ክሓስብ ኣየዕረፈን። ድሕሪ ብዙሕ ምድያብን ምውራድን ግን ቢንጎ ኣድመጸ ብትሕቲ መልሓሱ። ረኺበካ ማለቱ እዩ። ካልኣይ ክፍሊ ንዝመሃሩ ወዱ ክፍርመሉ መጺኡ ዝረኣይዎ መማህራን ኣብታ ቤት ትምህርቲ ትመሃር ጓሉ ከም ዘላቶን ከም ውላዱ ከም ዘይርእያን ኣጻዊቶሞ ነይሮም። ሻቡ ንዕኡ ኪዒብዎ፣ ነታ ጓሉ ዝተባህለት ድማ ኣመና ደንጊጽላ። ከም ሰብ መጠን እምበር ሊድያ ምዃናስ ኣይፈለጠን። ዕላሎም ብህዱእ መንፈስ ጀሚሩ። ሰብኣይን ሰበይትን ቀስ ብቐስ ዕላሎም ብህዱእ መንፈስ ጀሚሩ። ሰብኣይን ሰበይትን ቀስ ብቐስ ድምጾም እናበረኸ ናብ ቆይቂ ክኣትዉ ጀመሩ። ኣብ ልዕለይ ዝፈጸምካዮ በደል እኮ ዝረሳዕክዎ ከይመስለካ፣ እሳት እናተፍአት ትዛረቦ። ብናይ ንዕቐት ኣጠማምታ እናረኣየ፣ ግደፍና በጃኺ፣ ምሳኺ ዘራኽብ የብለይን፣ በስተሓቓሪ ይምልሰላ። ሄይ፣ ወረጃ ማዕዶ፣ ንዘይፈልጥ ሓቂ ይመስሎ ይኸውን። ንጓልካ ነዚኣ ምዃን ስኢንካ፣ ኣስናና ብምንካስ ኣጻብዕታ ቀሲራ ትሕንሕነሉ። ወለድኺ ወይ ኣሕዋትኪ ደኣ ኣዕብዮምለይ? ብትዕቢት መለሰላ። ካብ ኮፍ መባሃሉኣ ብምትንሳእ፣ ኣታ፣ ኣታ፣ ካልእስ ብኽዱን ይጽንሓልና። ናይ ትምህርታ ዶ ኣይኮንካን ንሓዋ ከፊልካ ንዓዓ ትፈልያ? ኣጥዕመለይ ኢልካ ዲኻ ትዛረብ? ፈትራኽ፣ ፈትራኹ፣ ፈትራኽ፣ ክትጥሕሮ ደለየት። ባዕላ ትፈልጥ፣ ኣይከፍለላን። እዚ ዘስተብሃለ መምህር ኣብ መንጎኦም ብምእታው፣ ጸገም የለን፣ ባዕለይ ክከፍለላ እየ። ንዓይስ ጓለይ እንድያ። ልቦም ዝሰብር መዓር ዝኾነ ቃል ኣፍሰሰሎም። ጉዳይ ክልቲኦም ረሲዖም፣ ምትህልላኽ ደው ኣቢሎም፣ ብዛዕባ እታ ፍረ ኣብራኾም ዝኾነት ጓሎም ክዘራረቡ፣ ኣብ ጭቡጥን ክውንነትን ተመርኲሱ ኣብነታት እናሃበ ናብ ሓደ ዓንኬል ከእትዎም ሓያል ጻዕሪ ኣካየደ። ነዞም ብሓጢኣትና እምበር ብምርጭኦም ዘይመጹ ንጹሃት ህጻናት ንስቓይን መከራን ኣይንዳርጎም ወይ እውን ኣይንውለዶም ክብል እዩ ምዕዶን ተግሳጽን ዝተሓወሶ ልዙብ ዕላሉ ዛዚሙሎም። ውሽጦም ሰርሲሩ ዝኣተወ ዘረብኡ የእዳዎም ከም ዝህቡ ገይርዎም ንኽልቲኦም ወለዲ። ብትምክሕቲ ንዝዓወረ ኣዒንቶም ከፊቱ፣ ብቂምታ ንዝዘቕበቡ ልብታቶም ሃደሽደሽ ኣቢሉ ፍቕሪ ከም ዝመልኡ ገይርዎም። ኣቀራርብኡ፣ ፍሕሽው ገጹ፣ ትሕትናኡ፣ ናብ መሬት ዘይወድቕ ምዕዶታቱ፣ ኮታስ ምስ ዕድሚኡ ብምንጽጻር ኣዝዮም ንኸድንቕዎን ልዑል ከበሬታ ክህብዎን ደረኾም። ሕሉፍ ረሲዖም፣ ይቕረ ይቕረ ተባሃሂሎም፣ ብምርድዳእ ጓሎም ከዕብዩ ቃል ብምእታው ድማ ብምስጋና ተፋነውዎ ንመምህር። ካብታ ሰላም ዝወለደት ዓባይ ዕለት ጀሚሩ፣ ምርካብ መሰረታዊ ድልየታት፣ ካብ ሓደጋ ናጻ ናይ ምዃን ውሕስነት፣ ኣብ ሕቑፎ ማሕበረሰብ ዝህልወካ ቦታ፣ ዝወሃበካ ክብርን ዝስምዓካ ምልኣትን፣ ብውሽጣውን ግዳማውን ረቋሒታት ድርኺት ዝጽለዉን ዝምእዘኑን ምዃኖም ካብ ተመክሮ ህይወታ ብተግባር ክትርእዮ በቒዓ ሊድያ። ንኽመሃር ደልየ ወይ ጥቕሚ ትምህርቲ ፈሊጠ ኣይኮንኩን ናብ ትምህርቲ ተመሊሰ። መቐረት፣ ህርፋን፣ ፍቕሪ ከረሜለ እምበር ብዃሌታይ ወጢጡ ወሲድኒ። ንሳ እያ ባብ ብርሃን ኣርሒሓትለይ፣ እታ ከረሜለ። እታ ከረሜለ እንተዘይትነብር ንትምህርቲ ገጸይ እምበይ ምተመለስኩን። ከም መተባብዒ መጠን ንውሽጣውን ግዳማውን ረቋሒታታ ቀስቂሳ፣ ባህርያውን ማሕበራውን ድልየታታ ከማልኡ ዝገበረት ሓያል ባእታ ምዃና ብኣድናቖት ገሊጻታ ነታ ከረሜለ። ልዕሊ ኩሉ ግን መስገደል ህይወት ሰጊረ ኣብ ጥጡሕ ባይታ ክረግጽ ንዘብቅዓኒ ፈጣሪ እታ ከረሜለ ዝኾነ መምህረይ ክብርን ምስጋና ይኹኖ ብምባል ኣብ ልዕሊ መምህር ኣፈወርቂ ዘለዋ ፍቕሪ ደረቱ ዝሓለፈ ምዃኑ ብምርግጋጽ ዝግብኦ ክብሪ ሂባ ናይ ምርምር ጽሑፋ ዛዘመት። የቐንየለይ። ኣታ ወዲ፣ ሱቕ ኢልካ ምኽንያት ኣይተብዝሕ። በቃ ቀልጢፍካ ኣውርዶ። በቃ! ስምዓኒ፣ ኣነ ኸማን ንዓኻ ክብል እቲ ኩሉ ዘቕረብካለይ ምኽንያት ተቐቢለ ክንድዚ ግዜ ሂበካ። ኣታ ወዲ ስራሕ ኢኻ ደው ኣቢልካና ዘለኻ። ይርዳእካ እንተኾይኑ ጠጠው ኢልና ኢና ዘለና። በቃ፣ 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 ሰሚዐካ ኣለኹ። ጽባሕ ግን ልክዕ ኣብታ ዝበልኩኻን ግዜን ሰዓትን እንተዘይነጢበን ሓውኻ ክወጽእ። ቻው። ናይዚ ወዲ ጽባሕ እንተ ደኣ ወሊደ፣ ናይዞም ተሪፎም ዘለዉ ሰለስተ ሰባት ከኣ ከመይ ገይረ ከም ዘምጽኦም ጽቡቕ ገይረ ከርእየኩም እየ። ሓው ኣታ፣ ሓው! ሓው ኣታ ወዲ ከልቢ፣ ሓው! ትበል! በላ ተወዲ ሰበይ! ኩላኹም ስምዑ። እዚ ረኺብኩሞ ዘለኹም ዕድል ማዕረ ክንደይ ምሩቓትን ዕድለኛታትን ምዃንኩም ክትፈልጡ ግባኣኩም። ኣነ ሳልሕ፣ ኣነ ኣብዚ ስራሕ እዚ ካብ ዝኣቱ 15 ዓመት ገይረ ኣለኹ። ኣብ ውሽጠይ ይኹን ድንጋፀን ርህራሄን ዝኸውን ቦታ ፈፂሙ የብለይ። ድንግፀልና ኢልኩም እዚ ኩሉ ምኽንያት ተቕርብዎ እንተ ደኣ ኣሊኹም፣ ግዜኹምን ህይወትኩምን ትኸስሩ ከም ዘለኹም ክርዳእኩም ኣለዎ። ብፍላይ፣ ብፍላይ ንስኻ፣ ንስኻ ክሳብ ሕጂ ተስፋ ዘይብልካ ሰብ ኢኻ። ናይ መወዳእታ ዕድል፣ ንስኹም ሰለስቴኹም ብዝተኻእለኩም መጠን ሓወላኹም ጽባሕ ከም ዝወርድ ግበሩ። እንተ ንስኻ ክሳብ ሕጂ ተስፋ ዘይብልካ ሰብ፣ ኣነ ንዓኻ ክሓይሽ ኢለ እምበር፣ ተዘይከፈልካ ጽቡቅ ገይሩ እዩ ዘዋጽኣኒ። ምኽንያቱ ክልተ ኮላሊትካ ኣውፅኤ ናብ ዘድልዮም ሰባት ምስ ሸጥክዎ፣ ዕጽፊ እዚ ዝሓተካ ዘለኹ ገንዘብ እየ ክረኽበሉ። ንስኻ ግን ነዚ ፈጺሙ ኣይተረዳእካን። ሰሚዕኻ ኣለኻ ጽቡቕ ወዲ፣ ናብ ዝሞተ ጦር ኣብነት ክትከውን ኣለካ። ቻው ሽኮሪና። ስቕ በል! ኣብዚ ቦታ እዚ ሸንኳይ ኢኻ፣ ድቕ ዝበለ ኹናት ከፊትኩም ከማን ዝረድኣኩም ሰብ የለን። መን ኢኻ? መን ኢኻ ኣብዚ ልዕሊ መስመር ይጽዋዕ? መን እዩ ይጽዋዕ? ንስኻ? ኣበይ ትፈልጥ? ኣበይ ትፈልጥ? ሙሴ? እንታይ እሞ ሙሴ? ሙሴ እንዳ በጸጋይ ጎረቤትና ዝነበሩ ዝወለዱኻ። ድሮ ርኪብካ ካብ ስደት መጺኻ? ሙሴ፣ ምናልባት ጎረቤተይ እዩ፣ ይፈልጦ ይፈልጠኒ ኢልካ ብዛዕባ ሕሳብ ከሻላሽለልካ ትሓስብ ኮይትህሉ። ኣነ ጨካን ናይ ጨካናት እየ። ክንደይ ዜጋታተይ ቀቲለን፣ ክንደይ ጠላዓት ኣጉባዝ ጠባቢሐ፣ ዓዲ ውዒል ዝገበርክዎም ሰብ እየ። ንስኻ እውን ንዓይ ተራ ሰብ ኢኻ። ተጠንቀቕ። በዚ ዝረኣኻዮ ምስሊ ከይትዕሸው። ኣነ ካብ ስድራይን ካብ ሃገረይን ካብ ዝርሕቕ ነዊሕ ገይረ። ዝፈልጦ ሰብ የብለይ፣ ዝፈልጠኒ ሰብ የብለይ። በይነይ ንበይነይ። ተጠንቀቕ። እንታይ ሕሳብካ ጥራይ ግበር። ኣታ ወዲ፣ ኣፍካ ዝሃበካ ይዛረብ። ዮናስ ሓወይ ንእሽተይ እዩ። ታዋ ምን ኣርኪቡሉ እዩ እሱ ንዚ ዝቐተልክዎ ጎበዝ ክኸውን። ኣታ ወዲ፣ ትዛረቦ ፍለጥ። ሓውኻ እኮ ኢኻ ትብለን ዘለኻ። ኣነ ሓወይ ጠፊእኒ፣ ገና ንእሽተይ ከሎ እንደ ገዲፍዮ። ዋ፣ ዋ፣ ሓወይ ቀቲለ። ኣታ ናይ ብሓቂ ሓወይ ዝሪኦ ዘለኹ። ኣታ ንሱ እዩ። መዓስ ኣርኪብካኒ እዚ ስደት? ኢላ ሓወይ፣ ከይነብዓልካ ቅድሚ ናብዚ ኣለሜናዊ ስራሕ ምእታወይ ንብዓተይ ጸንቂቐ እየ። እንተኾነ ግን ነቲ ብምንም ተኣምር ነቒሉ ዘይፈልጥ ጭካነይ ፈራኺሽካዮ ኢኻ። እዚ ኸኣ ልክዕ ከምቲ ሓንቲ ወላዲት ውሉዳ ምስ ትጎድኣ እትነብዖ ንብዓት እዩ ንዓይ። በቃ፣ እቲ ኩሉ ኣእላፍ ዜጋታተይን ኣሕዋተይን እንዳቐተልኩ፣ ነገር ስጋ ከይተርፍ ግን፣ ሓወይ ምስ ቀተልኩ፣ ኩሉ ነብሰይ ተዘዝ ኢሉ ተሰሚዕኒ። ኣነ ግን ጨካን እየ፣ ጨካን እየ ናይ ብሓቂ። በቃ፣ በቃ ጨካን። ኣብ ውሽጠይ ናይ ምርዳእ መንፈስ የብለይ፣ ናይ ምስማዕ መንፈስ የብለይ። ናይ ሕውነት፣ ኮታ ናይ ፍቕሪ፣ ናይ ኩሉ ዘይብለይ ዘኽታም ሕልና ዝውንን ሰብ እየ። እንሆ ኸዓ ከም ግብረይ፣ ኣብ ምድሪ ቦታ የብለይ፣ ኣብ ሰማይ ቦታ የብለይ፣ ንበይነይ። ናይ ብልቢ ፈቲኑ ጸኒሑ እዚ ቆልዓ። ናይ ብልቢ። ዮሃንስ ተስፉ ዘኽታም ሕልና ትብል በይናዊ ድራማ እዩ ከቕርበልና ጸኒሑ። ድምቕ ዝበለ ጣቕዒት። ከምዚኦም ተረኸበ እዩ እዚ መደብ ተፈጢሩ። I think ዕድሚኡ ወዲ ክንደይ ይኸውን? ወዲ ክንደይ ይኸውን? 20 ገለ፣ 21፣ 22 ገይሩ ክኸውን። Maybe እሱ ከማን ማለት እዩ። So, maybe እቲ ከምኡ ዝነበረሉ መሪር እዋን እውንሲ፣ I think ብዕድመስ ኣየርከበሉን ክኸውን ይኽእል ኢለ ይግምት ማለት እዩ። ግን ከምዚ ዓይነት በሰላ ኣብዞም ንኣሽቱን ብድሕሪኦምን ክቕጽል እዩ። ብጣዕሚ እዩ ዘሕዝን። ሓንቲ ነገር ኣላ ናይ ብልቢ ክዛረብ ማለት እዩ። ሕብረተሰብናሲ ሓሲና እዩ። ብዙሓት ሰባት እዮም ዝጸልእዋ። እንታይ ኢና ኮይና ከዓ ንጸልኣ መሲልኩም? ስለ ነብስና ሕማቕ ምዝራብ ከም ባህሊ ነዊሕ ዓመታት ኣጥፊእናዮ ኢና ጸኒሕና። እንታይ ምናልባት ብቐረባ ማለት እዩ፣ ዜና ንውልዕ ኣብ ገዛ፣ ዜና ንውልዕ እሞ ደሓር ኣብ ቻይና ምንቅጥቃጥ ምድሪ ኣጋጢሙስ ክንድዚ ሰብ ሞይቶም። እዋይ፣ እዚኦም ከኣ ኣምላኽ ዘይፈልጡ ህዝቢ። ሓቁ እዩ ክውድኦም። ከምኡ ኢና ንብል። ሓቂ ዶ? ብገለ ቦታ ከምኡ ንሰምዕ። ማዕበል ተላዒሉ፣ ገለ ጥፊኡ፣ ገለ ከምዚ ኮይኑ ንሰምዕ። ኩሉ ግዜ ጸፍ ኢና ንብል። ሕጂ እንታይ ኮይኑ እንዳተረዳኣኒ ዓብየ፣ ከምዚ ከማይ ትኾንኩም ንስኹም ከኣ ማለት እዩ። ሕብረተሰብና ኣዝዩ ውርጹጽ፣ ስነ ስርዓተኛ፣ ሃይማኖተኛ ኮይንና፣ ከምኡ እንዳተረዳኣና ዓቢና። ሽዑ ሳምታይምስ እንታይ ትብል? ኣንታ ንሕናስ ሓያል ሒዝና እምበር እባ ከምዚ ይኮና ትብል ማለት እዩ። ምኽንያቱስ እዚኦም እዮም። እዚኦም ሓደ ሓቀኛ ዛንታ ትፈልጡ ኣሎ ማለት እዩ። ኣብ ሓደ ቦታ እንዳመሃርኩ ከለኹ፣ ከምዚ ዝሰርሕ ሓደ ኤርትራዊ ማለት እዩ። ከምዚ እንዳገበረ ሰባት እንዳሓዘ እንዳሰብሰበ ማለት እዩ። ወዲ ሓወቡኡ ጸኒሑ ካብቶም ዝሓዞም ከምዚ ዝበሎ ነዊሕ ዓመታት ገይሩ እዩ ጎቢዙ ወፂኡ ገለ። ደሓር ቴሌፎን ምስ ተደወሎ እንታይ ኢልዎ? "ኣቦይ፣ ወዲ ሓወቦይ ክስቶ እዩ ሒዝኒ ዘሎ" ኢሉ ሽሙ ምስ ነገሮ፣ ንዕኡ ቀቲሉስ ነብሱ ኣጥፊኡ። ብጣዕሚ ዘሕዝን ማለት እዩ። ኣብቲ ቦታ ነይረ፣ ትኽእል እቲ ሓዘን ርኢናዮ ማለት እዩ። ስለዚ መጀመርታ ናይ ውድቀትካ መድሃኒት ምውዳቕካ ምፍላጥ እዩ እሞ፣ ኣይኮናን፣ ኧረ በጃኹም ኣይኮናን። ንሕና እንዲና እዞም ንሓድሕድና ንጨኻኸን ዘይኮና። ሰብ ሓሳቡ ካብ ክንሰምዕ መንነቱ ዘገድሰና ዘይኮና። ስለዚ እዚ ቆልዓ ዓባይ ዝኾነ ስራሕ ኣቕሪብልና፣ ቴንክ ዩ። ካብዚ ቀጺለ ኣብ መንጎና ተረኺባ ዘላ ዓባይ ስነ ጥበባዊት ኤልሳ እስቲፋኖስ ንእሽተይ ዕላል ክንገብር ፈቒዳትልና ኣላ እሞ፣ ብኽብሪ ናብዛ መድረኽ ኣሰንይለ። ሕራይ፣ መጀመርታ ኤልሲ፣ እንኳዕ ናብዚ መደብና ብሰላም መጻኺ። ሕጂ ኮነት መጽያ፣ ኣብ ዝሓለፈ መደብ ነይረ እያ። ሎሚ ግን ጋሻና ክትኮኒ ፍቓደኛ ስለ ዝኾንኪ ብሽመይን ብሽም እዚ መደብን ከመስግነኪ እፈቱ። ንኹላትኩም ሰላም እብለኩም። እንኳዕ ነዚ ከምዚ መድረኽ በቓዕና። ማሕበርና ይዳብሮ። ኣይዳ። ኣሜን። ሕጽር ዝበለ ዕላል ኢና ክንገብር። ንዓይ ብዙሕ ጦብላሕታ ኣለኒ። ኮላይ ድምፃዊት እያ፣ ግን ሞር ብተዋሳኢት እየ ዝፈልጣ። እሱ ደሓር ሕጂ ይገልፆን እየ። ሕፅር ዝበለ ግንሲ ኤልሳ መን እያ? ኤልሳ እስቲፋኖስ ይበሃል። ተዋሳኢት እየ። ከምቲ ዝበልካዮ ከዓ ፈታኒት እየ ደርፊ። ብናይ መድረኽ ድራማ እየ መፅየ። ኣብ ቤት ትምህርቲ ሰውራ እየ ዓብየ። ኣብ ሳሕል እየ ተወሊደ ማለት እዩ። ሕጂ እዚ ናይ መድረኽ ድራማ ብኡ እየ ጀሚረ። ፊልሚ ትፈልጡኒ ትኾኑ ኢኹም፣ እዚ ናይ ፊልም ስራሕ። ሕጂ ብናይ መድረኽ ድራማ እየ ጀሚረ። ናይ መድረኽ ድራማ ማለት ትፈልጥዎ ኢኹም ኩላትኩም፣ እቶም ትፈልጥዎ። እቲ ፊልም ብዙሕ ክሳይ ኣይኮንኩን ማለት እዩ። ስጋዕ እዚ ሕጅስ ይሕድሰኒ እዩ፣ ተተየ ዝብል። ናይ መድረኽ ግን ብኡ ጀሚርና፣ በዓል ኢሳያስ ጸጋይ ነብሶም ይምሓሮም። ባይ ዘ ወይ፣ እታ ናይ ናብ ስነ ጥበብ ምእታውክሲ፣ እታ ኣጋጣሚስ ከመይ ነይራ? ማለት ስነ ጥበብ ምእታወይ ቤት ትምህርቲ ሰውራ እንድየ ዓብየ። ሕጂ ኣብቲ ቤት ትምህርቲ ኩሉ ነገር ኢኻ ክሳይ ትገብር። ብሓንሳእ ኢኻ ኣብቲ ቤት ትምህርቲ ትምህርትኻ ወፂኻ፣ ሕጂ ኩሉ ኢና ንፍትን፣ ስፖርቲ፣ ሙዚቃ፣ እዚ ኣክሮባት ገለ ኢልና ክሳይ ነብሎ ገለ። ካብ ትምህርቲ ተፈዲስካስ ኣብ ሓደ ጋንታስ 400 ተምሃሮ ኢኻ። 20 ኣለይትኻ ኣለዋኻ፣ 400። ሕጂ እቲ ፀወታ ኣይትቋፃፀሮን ኢኻ፣ እንታይ ስምዒትካ፣ እንታይ ገለ ሰዓታት ፍሉይ ኣለካ፣ መፅናዕትኻ፣ ገለኻ፣ ገለ መለ ገለ። ሕጂ ኩሉ ብሓንሳእ ኢኻ ትገብሮ በቲ እተፈለየልካ ሰዓታት። ሕጂ ክራር ነይራ፣ ክራር፣ ሕጂ ክራር ዝበዛሕና ቤት ትምህርቲ ሰውራ ነበርና፣ ንኽእላ ኢና ካባይ ጀሚርካ። ምኽንያቱ ኣብ ገጋንታ፣ ኣብ በብመስርዕ ከዓኒ ገለ ትምደበልካ፣ ከምዚ ንመዘናግዒ እዮም ዝሓስብዎ። ብሪጋ ኢኻ ትሕዛ ሕጂ። ዝሓዘ ቀዳማይ፣ ካልኣይ፣ ሳልሳይ ክሳብ ትዓርብ ሪጋኻ ትበፅሕ፣ በብሪጋ ኢኻ ክሳይ ትገብር። ሕጂ ኣብታ ሪጋኻ ኣብታ ሰዓት ድያ፣ ኣብታ ፍርቂ ሰዓት ድያ ትምድባ ንሓንቲ መዓልቲ፣ ስቕ ኢልካ ኢኻ ሰዓትካ ክሳብ ትኣክል ትሃርማ። ክራር ከዓ እዞም ትኽእልዋ፣ እንድሕርስ ኖታ የድልያ፣ ዋላ ላዕለዋይ ከም ኢድካ ከም ዝግበሮ የድልያ፣ ገለ የድልያ፣ እንድሕር ትሃርም ኮንካ፣ ይመፃልካ እቲ ዝኾነ ነገር። ሕጂ ኩልኻ ክራር ትኽእል፣ ኩልኻ ኣክሮባት ትጋማጠል፣ ኩልኻ ኩዕሶ ትፃወት፣ ኩልኻ ትዝምር፣ ገለ ገለ እዩ። ደሓር እንዳዓበኻ ምስ ከድካ፣ እዚ ድሕሪ ናፅነት ማለት እዩ፣ ኣበይ ኢኻ ትተድምዕ፣ በብናትካ ክስታይ ታሽሙ ክትከውን ትኽእል ኢኻ። ካብኣ ክስታይ ኮንካ ማለት እዩ። ሕጂ እቲ ክእለት ዓቕሚ ስለ ዘሎ ምሳኻ ኣብ ድኾነ ተመዲብካ፣ ዛትስ ዋይ ቤት ትምህርቲ ሰውራ ከምዚ ምንኣድ ደኣ ከይመስል እምበር፣ ብኩሉ ነገር ስለ ኮንካ ትዓቢ፣ ኣብ ዝተመደብካዮ ነገር ከምዚ ቤት ትምህርቲ ሰውራስ ጸብለል ዝበለ ነገር ኣለና፣ ከምዚ ክስታይ ኣይኮነን። ማለት ትምስክርዎ ይብል እየ ቤት ትምህርቲ ሰውራ ትፈልጥዎም ተኾንኩም። ሕጂ እሱ እዩ ትተዓባብያ፣ ዛትስ ዋይ እምበር ሕጂ ኣነ ንባህሊ ውድብሲ፣ ንባህሊ እንድየ ኮይነ መፅየ ካብ ቤት ትምህርቲ ሰውራ 88 ኣባላትና እዚ ናይ ናደው ናይ ገለ ክስታይ ምስ ኮነ ኩሎም ምስ ከተቱስ ብኮ ኮይኑ። ትምህርቲ ጠጠው ኣቢልና ሓምሻይ ክፍሊ ኢና ክስታይ ጌርና፣ ሓምሻይ ኢና ንናፅነት መፂና ማለት እዩ። ሕጂ ኣብቲ ሕጂ ብምሉእና እቶም ሓምሻይ ክፍሊ ዝነበርና ተምሃሮ ተመዲብና ኣብ እንዳ ኢደ ስራሓት፣ እንዳ ሃንደሳ፣ እንዳ ከቢድ ብረት፣ እንዳ ገለገለ። ሕጂ ኣብኡ እዚ በዓላት ክኸውን ከሎ፣ 8 መጋቢት እሱ እዩ በዓል ነይሩ። 1 መስከረም ገለ ብረታዊ ቃልሲ ማለት እዩ። 1 ጉንበት መዓልቲ ሰራሕተኛታት ገለ መለ ገለ ክኸውን ከሎ በብቲ መዲብካዮ ዘለኻ ነገር ተርእኻ ዝኾነ ነገር። ሕጂ ኣነ ዝኾነ ክስታይ ሂቦምኒ ኣብኣ ሰሪሐ ድራማ ማለት እዩ። ናይ 8 መጋቢት እያ ከማን ነይራ። ናይ ደቂ ኣንስትዮ ገለ ኢለን እተን ዝነበርና ደቂ ኣንስትዮ። ሕጂ እንዳ ዜና እያ ከዓ ከምዚ ሃገራዊ መርሓ እዩ ዝበሃል ነይሩ ኩሉ ኣብ እንዳ ዜና ክስታይ ማለት እዩ። ኣብኣ ምስ ሰራሕኩ ኮይኑ ስምዓና ኣነ። ሕጂ ተመዲብካ እንዳ ዜናን ባህልን ሓደ ስለ ዝኾነ ንባህሊ ተመዲብኪ ተባሂለ እየ ከይደ። ከምዚ ምምዳብ ኢኻ ትሓስቦ። ግን ደሓር ብምንታይ ኢኻ ናብቲ ባህሊ ክስታይ ኮንካ? ኣብኣ ምስ ሰራሕኩ እዚ ናይ ንእሽተይ ኮንካ ምስራሕካ ንባህሊ ውድብ ብኮ ነይርዎም መስለኒ። ወይኒ ጥራይ እያ ነይራ ክስታይ ኮይና ትሰርሕ። ሕጂ ኢሳያስ ጸጋይ እታ ስራሕ ክስታይ ምስ ገበርኩ እንዳ ዜና ሓደ ስለ ዝኾነ ኣሃዱ ካብኣ ማለት እዩ ንባህሊ ውድብ ክስታይ ኮይና። ሕጂ ባህሊ ውድብ ዋላ ሓንቲ ዝሰራሕኮ ስራሕ ይብለይን። እቲ ናይ ወይኒ ቦታ ግን እሳ ንደገ ትኸይድ ስለ ዝነበረት እቲ መጀመርታ ስራሐይ ማለት እዩ። ናተይ ስራሕ ይነበረንን ክመፅእ ከለኹ ክንኣቱ ከለና ማለት እዩ። ናይ ወይኒ ስራሕ እሳ ትኸይድ ስለ ዝነበረት እቲ ናታ ቦታ በዓል ኣቦይ ሳጅን ገለ መለ ገለ ዝብል ድሕሪ ናፅነት እዩ ማለት ናፅነት ይመፅእ እዩ። እሱ ሰርሖ ነይሩ ኣብቲ ናይ መድረክ። ሕጂ ንሕና ቤት ትምህርቲ ሰውራ ከለና እቲ ቀልጢፈ ነቲ ናይ ወይኒ ሲ ተለማሚደ ወይ እቲ ስራሕ ክስታይ ገይረ ገለ መለ ኣይኮንኩን ክስታይ ገይረ። ሕጂ ደኣ ተሞኪርካ ርኢኻ ክስታይ ጌርካ ኣፅኒዕካ ገለገለ እዩ ነይሩ። ሕጂ ንሕና ናይ ፊልም ንርኢ ኢና። ከምዚ ኣብቲ ቤት ትምህርትስ ሰዓት 6 ገለ ምርኣይ ፊልም ነይሩና መደብ ቅድሚ ንምድቃስ ተሽክል ምኻድና። ሕጂ ናይ ባህሊ ውድብ ኢና ንርኢ። ናይ ባህሊ ውድብ ፊልምታት በዓልቲ ካልእ ኲናት ኣቦይ ሳጅን ገለ ኢና ንርኢ። እሱ ስለ ንርኢ ሕጂ እቲ ዝምባለ ሕጂ ኣይተለልዮን ኢኻ፣ ብሓንሳእ ኢኻ ስኢልካ ኣብቲ ፀወታ ስፖርት ኣብቲ ገለ ንኸውን እምበር ለካ እቲ ናይ ኣርት ናይ ምውሳእ ናይ ክስታይ ነገርሲ ኣሎ ውሽጠይ ማለት እዩ። እቲ ክስታይ ብዘይ ምግናን ኣነ ባህሊ ናይ ወይኒ ስራሕ ክሰርሕ ከለኹ እቲ ቤት ትምህርቲ ሰውራ ከለኹ ክንሪኦ ከለና እቲ ፊልሚ እየ ኣፅኒዐዮ። ምክንያቱ ቀጥታ ንዑደት እዮም ዝኸዱ ነይሮም። ወይኒ ንካልእ ዑደት ከይዳ ኣነ ከዓ ነቲ ናይ ወይኒ ሒዘ ማለት ሽዑ ተለማሚደ እንድየ ምስ በዓል ጀንደ ገለ ኮይነ ጓሉ ኮይነ ገለ ገለ ግን እቲ ዝበዝሐ ምሸት ምሸት ቅድሚ ክስታይ ከነብል ብኡ ንዘናጋዕ ስለ ዝነበርና እሱ ስለ ዝኾኑ ብፕሮጀክት ከምዚ ቪድዮ ክስታይ ገይሮም ደርኡና ኣፅኒዐ። ናተይ ደይኮነስ ናይ ታንኪ ከማ ኣብ ናይ ታንኪ ሕጂ እስሕበኒ ስለ ዝነበረ እቲ ኣዋሳስኣ ዋላ እታ ካራክተር ኣብቲ ካልእ ኲናት ኣስቴር ኮይና ዝሰራሓታ ሲ ስጋ ሕጂ እቲ ቃላት ዝብሎ ኣብታ ክቋየቆ ከለዋ ምስ ኣዲኣ ክትቋየቆ ከላ ሰበይ ህዝበይ መን እቲ ሰበይን ህዝበይ እስኽን ኣቦይን ብፍላይ ከ ኣቦይ ኣብ ህይወተይ ክሓኮ ዘይክእል ስምብራት ገዲፍኩምለይ ከም ዘለኹም እምበር ዶ ርዳእኪ ገለ ዝብል ሲ ሽዑ ዘፅናዕኩ ናተይ ኣይኮነን ግን ካብኡ ዘፅናዕኩ ሕጂ ናተይ ከዓ እሞ በዓል ኣቦይ ሳጅን ገለ ገለ ሕጂ እሱ ክብለኩም ኢለ ቀጥታ ኣብ ስራሐይ ኣትየ እቲ ድሪኦ ዝነበርኩ በዓል ወይኒ ክዋሳእ በዓል ታንኪ ክሳይ ገይረ ድሕሪ ናፅነት ግን ዝብለኩም ዘለኹ በቲ ትፈልጡኒ ማለት እዩ። በታ ኣደ ጀሚርኩም ይኣለካ። ናይ መድረክ ድራማ ካብ ደይ ትሰርሒ ክንደይ ጌርኪ ኣለኺ? ሕጂ እዚ ናይ በዓል ናፅነት ናይ መድረክ ድዩ ክበሃል? ፕሌይባክ ማለት ድዩ? ኤኒወይ ክንደይ ጌርኪ ኣለኺ? ማለት እሱ እየ ዝሰርሕ ነይረ ክሳብ እዛ መጨረሻ ዝመፅእ። ተጋይሽ ኪሎ ከ ነዚ መድረክ? ኢንተርቪውስ ኣይፈቱን እየ ገይረ ኣይፈልጥን እየ። በጀካ ኣብዚ ዓዲ መፅየ ደቂ ሎሚ ኢና ንፈቱ እኮ ኢንተርቪው። ደቂ ሎሚ ሰለስተ ፊልም ገይረ ኣይፈልጥን እየ። 30 ኢንተርቪው ንገብር። እታ ኣደ ዝሰራሕና ከምኡ እንዲና ዘለና ሓቂ ዶ? ናይ ቀደም ኢንተርቪው ኣይፈትዉን እዮም። ብዙሓት ኣለዉ ስጋብ ሕጂ ኢንተርቪው ክገብሩ ደይረኣኽዎም ማለት እዩ። ዋላ ኤልሳ ሕጂ ትሽገር ፀኒሓሲ እንታይ ደኣ ኮይና እዚ ናይ መድረክ ትሰርሖ ነበረት ንሳ ድያ ኢለ። ኣይክእልን እየ። ኤኒወይ ዕትብ ዝበለ ስራሕ ሲ ከምዚ ዘረባስ ኣይክእልን እየ። እንድሕር ኣብቲ ስራሕ ምስ ኣቶ ድራማ ተትኸውን ሕጂ ብድራማ መልክዕ ኣፅንዕዮ ኢልካ ገለ ሂብካ ነርካ ተትኸውን ስራሕ ቁሩብ ከዛንየና ማለት እዩ። ቅድሚ ናብታ ኣርት ምስጋርና ሲ ኣብ ቤት ትምህርቲ ሰውራ ከለኺ ገለ ዝዝከረክ ማለት እዩ። ሓንቲ ኣላ ኩሉ ግዜ ትበሃል ደስሕቑና ነበሩ ኣብቲ ገዛውትና ማለት እዩ። ነብስኹም ትሕፀቡ ስተር ኢልኩም ትሕፀቡ እሞ ደሓር እምንስ መንቀፂት እያ ኢልኩም ትበሃል። ናይ ቤት ትምህርቲ ሰውራ፣ ቤት ትምህርቲ ሰውራ እንድሕር ዘኪርና ኩሉ ነገርና ድራማ እዩ። ኩሉ ነገርና ነዞም ደረስቲ በብክስታይ ሂብካ ኣሽሙ እንድሕር ጌርካዮ፣ እወ፣ ኩሉ ቀዳይ ነገር 400 ተምሃሮስ ሕሰቦ፣ ኣብ ሓንቲ ጋንታ 10 ዓመትሲ ሓደ ዓይነት፣ ምስ ሓደ ዓይነት ሰብ ኮፍ ትብል፣ ምስ ሓደ ዓይነት ሰብ በርካ 20 ሰባት እዮም ኣለይትኻን ሓፅቡኻን፣ መምሃራንካ ካሊኦም ግን ኣብ ካሊኦም ዝቕመጡ። ሕጂ ነቶም ብዙሒ ስለ ዘለና፣ ብመኣድኻ፣ ብመደቀሲኻ፣ ብገለ ብገለ ብኸም እዮም ክሳይ ዝገብሩኻ። ሕጂ 10 ዓመት ምሳኻ እየ ኮፍ፣ እታ ኮፍ መበሊተይ ኣብ ሓንሳብ ምስ ተሓዘኒ፣ ኣብኣ እየ ኮፍ ክብል ደለኒ። ኦኬ። ሕጂ ምሳኻ እየ ኮፍ ክብል፣ ምሳኻ እየ ዝድቅስ፣ ምስ ረኣናኻ ድቃስካ ከማ እያ። ክንሕፀብ ከለና ከዓ ሪጋና ከዓ ከማ እያ። እቲ ክዳውንትና ፊስቶ ምስ ተጠጠቐ ብቐዳማይ ተኸዲንካዮ ነበርካ ኣነ ክደኖ። እዚኣ ብቐዳማይ ዝሓለፈ ሰሙን ናተይ ነይራ፣ ረቡዕ ረቡዕ ኢና ንሕፀብ። ዋላ ክዳውንቲ ይብልና ናትና፣ ናትና መደቀስ፣ ናትና ገለ ጥራይ ፍቕሪ። ፍቕሪ ሲ ምስ ሓደ ሰብ እንድሕር ኣብ ክላስ ኮፍ እብል ምስኡ፣ ኣብ መኣዲ ኮፍ እብል ምስኡ፣ ምስኡ ዝድቅስ እንድሕር ኮይነ ከምዚ ወድን ጓልን ገለ ዝበሃል በቃ በታ መኣድኻ ተር ኢልካ ምስ ስታይ ተሓፂብካ ኣብታ መደቀሲትካ ተሲእካ ከዓ ተር ኢልካ ንትምህርቲ ክትከይድ ከዓ በታ መስርዕካ ብኸምኣ እዮም ብሕፋዕ እንድሕር ኢልካስ እንታይ መኣዲ በብሪጋ ንፈልጦ ኢና። ትማሊ ንስኻ ኣምፂኻ ነርካ፣ ድሓር ንስኻ ኣምፂኻ፣ ካብ ርሕቕ ዝበለ ቦታ ኢኻ ተምፅኦ፣ ኣብኣ ከቢብና ንፀንሖ፣ እቲ መኣዲ ደምፅእ፣ ተሰኪምልና መፅእ፣ ገለ ገለ። ምሕፃብ ከዓ ከምቲ ዝበልካዮ፣ ምኽንያቱ ክዳውንትና ኢና ቅድም ነውፅኦ፣ እሱ እዩ ክሕፀብ፣ እሱ ተሓፂቡ ክሳብ ዝነቅፅ ከዓ ንሕና ንሕፀብ ማለት። ሕጂ ናይ ምንጥብጣብ ከዓ በብመኣድኻ በቢ ክስታይካ ኣሎ፣ እቶም ደንጠብጥቡ ካባኻ እዮም። ሕጂ እቲ ዘንጠብጥብ ሕጂ ቁሩብ ኣብኡ ክስታይ ተኾነ፣ ደሓን ጥለቕ ኣይትበሉ። ኣራይ። እምበር ከምኡ። ኤልሳ፣ ኣብ ናይ ስነ ጥበብ ስራሓሲ ብዙሕ ሰሪሕኪ፣ ኩሉ ከምዚ ንብሎ ከኣ ኣሎ፣ ውላደ እዩ፣ ገለ ኩሉ ፍቅሮ እየ፣ ገለ ደሓን ንሱ ለሚድናዮ ረብሪብና እንዲ። ሕጂ ግን እዚኣስ እንኳዕ ሰራሕክዋ ትብልያ ስራሕሲ ኣየነይቲ እያ? እወ፣ እንት ዝበልካዮ እዩ። ኩሉ መቸም ክስታይ ኢልካ እንዲኻ ትሰርሖ፣ ዋላ እቶም ደረስቲ እውን፣ ነቶም ደረስቲ እንዲኻ ተድንቖ። ኖ፣ ኖ፣ ነቶም ደረስቲ ኢኻ ተድንቖ ኣብ ህይወትካ፣ እወ። ኣብ ክስታይካ ኣትዩ ገለ እተን ዝሰራሕካየን። ግን ኣነ፣ ኢታይ ጀንበር ትብል ናይ መድረኽ ድራማ፣ ናይ መድረኽ ዓይነት እያ፣ ከምዚ ናይ መድረኽን ዶኩመንታርን ገይራ ዝተሰርሐት ናይ ድግሳ እያ፣ ሓቀኛ ዛንታ። እሳ ብጣዕሚ እያ ክስታይ ትገብረኒ፣ ትምስጠኒ ማለት እዩ። እንኳዕ ሰራሕክዋ። ናተይ ከዓ ናትካ እንድሕር ኮይኑ ትበሃል ምሽ ኣብ መውስኦ ባላ። ናትክ እንድሕር ኮይኑ ክትበል እዮም፣ ናትክ ገለ ናተይ ስለ ዝኾነት እያ እምበር ተሰሪሓ ነይራ ብፊልም። ሓቀኛ ዛንታ እንድያ። ሕጂ እቲ ዘንታው ኣሎ ኣብቶም መስርዕ ተሪፉ ነቲ ስዉእ፣ ደሃዩ ክገብር ገለ ድሓር ህዝብና እዩ ረኪቦ፣ ህዝቢ ድግሳ ገለ ገለ እንድያ ትብል እታ ዛንታ። ሕጂ ዛንታ ነጊሩሲ ድሓር እታ ታሪኽ ሕጂ እቲ ናይ ደረስቲ ክስታይ ታሽሙ ከየብል እቲ ክስታይሲ ቅሬታ ገይሩ መስለኒ ርእይቶ ሂቡ። እቲ ምስ ተሰርሐት ተወዲኣ ድግሳ ከይዶም ሰሪሖማ ገለ መለ ገለ፣ ተጠውይዎ መስለኒ እቲ ክስታይ፣ እቲ ታሪኽ ከምኡ ይኮነትን ነይራ ገለ ኢሉ ርእይቶ ሂቡሲ፣ ሕጂ ብኻልእ ኣገባብ ከዓ መሊሳ ክስራሕ ክድገም ነቲ ናቱ ልክዕ ከምቲ ዝነበረ ካልኣይ ምስ ተሰርሐት ማለት እዩ። ሕጂ ኣብታ ቀዳመይቲ ይነበርኩን፣ ኣብታ ካልኣይቲ ግን ንፅገ ጓላ ኮይነ፣ እታ ኢታይ ጀንበር ፅገ እያ። እታ ዛንታ ከዓኒ፣ 10 ዓመት ዝገበረ ሬሳ ናይ ተጋዳላይ ኣብቲ ናይ ቤተክርስትያን ናይ ድግሳ ከምዚ ኲናት ምስ ተገብረ፣ ኲናት፣ ከምዚ፣ ናይ ደባይ ክሳይ ተወጊኡ ተርፍ ማለት እዩ። ምስ ተወግአ ሕጂ ሓንቲ ኢታይ እያ ክሳይ ገይራ ተወስዶ ንገዝኣ። ብውግኡ ከሎ እያ። ጎበዝ እዩ፣ ገለ ጎቲታ ክሳይ ገይራ ገለ ረኣየካ። ሕጂ እሳ ክስታይ ምስ ኮነ ድሓር ኣብ ገዝኣ ይስዋኣ ማለት እዩ። ሕጂ ኣነ ብጣዕሚ ከምዚ በቃ ዋላ ሕጂ ከማን ክስታይ ከብላ ከለኹ እቲ ተጋዳላይ እቲ ክስዋእ ከሎ እታ ሰበይቲ ሕጂ ኢታይ እያ። ኢታይ ሰበይቲ፣ ሰበይቲ ወደውን ሲ ኢታይ ናይ ቤተክርስትያን ሰብ። እቲ ክስዋእ ከሎ እዛ ኣዴኻስ ትህሉ ዶ ትኸውን? ሕጅስ እንታይ ትብል ትህሉ? ልክዕ እታ ህይወትካ ክትሓልፍ ኮላ እቲ ገለ እቲ ገለ እንዳበለት እያ ክስታይ ተብሎ። ደሓር ምስ ተሰውአ ከዓኒ ቤተክርስትያን ምኻድ ገዲፋ ኢታይ ኣብ ንእዲ ቀቢራ ትዕጥቁን ገለመለን ናብ ክስታይ ገይራ እያ ድሕሪ ናጽነት፣ እሳ ሕጂ ቅድሚ ናጽነት እያ መይታታ ኢታይ። ንጓላ ግን ኣብ ኣስመራ ነይራ እታ በዓልቲ ሓዳር፣ ንዓኣ ኣፈርክቡ ጸውዑለይ፣ ንጓለይ ዝላበዋ ኣለኒ። እዋ፣ እንታይ ንጓልኪ? እንታይ ኢኺ ኮንኪ ቤተክርስትያን ከ ጸሎት ክስታይ ደይ ትገብሪ ዘለኺ? ገለ መለ ገለ ኢሎም እዮም፣ እቲ ህዝቢ መመጺኡ። ሽዑ በቃ ደሓን እየ ክስታይ ገለ ኢላ ኣይተእትዎም እያ፣ እቲ ክስታይ ከይከውን ኢላ። ዋላ እቲ ተወጊኡ ከሎ ዋላ እቲ ምስ ሞተ። ብኸምኣ መሬት ክስታይ ገይራታ ማለት እዩ። ደሓር ንጓላ ከሕጽረልኩም ክስታይ ትገብራ ማለት እዩ። ትመጽእ፣ ኣፈርክቡ ትመጽእ ማለት እዩ ጓላ። ምስ መጸት ሓደ ለበዋ ኣለኒ ገለ ኢላ ክንዲ ሕጂ ንኻሊእ ኢኻ ትጽበ፣ ከምዚ ናይ ካልእ፣ ናይ ክልቲኤን ክስታይ ደሎ። እሳ ግን ከምዚኣ ከምዚኣ ኢሉ ሬሳ ኣሎ ኣብዚ፣ ሽዑ እቲ ድራማ ክቀራረብ፣ እቲ ስምዒት ንጓላ ክትነግራ ከላ ነቲ ሬሳ፣ እንታይ ክትብልኒ ደለኺ ገለ ኢላ ክትጽለል እያ ትደሊ፣ ዋላ እሳ ክትነግራ ከላ እቲ ብኽያት ንበይነይ የልቂሰሉ፣ እስኪ ንዕ ንቡር ክስታይ ገለ ኢሉ ገለ ኢላ ብጣዕሚ እዩ ኣብኡ ክስታይ ዝገብረካ ማለት እዩ። ደሓር ንጓላ ነጊራታ፣ ድሕሪ ናጽነት ከኣኒ ኩሉ እቲ ድራሻ እያ ትነግራ። ከምዚኣ ድበሃሉ፣ ከምዚ ከምዚ ዝበለ፣ ፐርከሱ ውጉእ ከሎ ነግራ ነይሩ እዩ። መስርዕና ከምዚ ኢልና፣ ወዲ ተኻለ ከምዚ ዝበሃል፣ ክስታይ ከምዚ ኢሉ፣ ከምዚ ከምዚ ኢሉ፣ ምእንቲ ተተሰዋእኩስ እቲ ዛንታ ብመገዳ ክሓልፍ፣ ንሳ ከዓ ኩላ ንጓላ ነጊራታ፣ እታ ጓላ ከኣኒ ድሕሪ 10 ዓመት ኣብ ንእዲ ናይ ኢታይ ጀንበር ተቐቢሩ ነይሩ እቲ ጅግና፣ ናብቶም ናቱ ኣሃዱ ማለት እዩ፣ በቲ ኢታይ ጀንበር ዘጽናሓቶ ክስታይ፣ እታ ጓላ ነቲ ሬሳ ረኪባቶ። ሕጂ እዚኣ እታ ትስሕበኒ። Thank you, thank you. Actually፣ ካልእ ኣዘኪርክኒ እምበር፣ ኣነ እኳ ካልእ እንዲ ክሓሚ ጸኒሐ። ኣይዞኽቶም ክንደ። እታ ኣደ እየ ክሓሚ ጸኒሐ። እታ ኣደ ኸ፣ እወ። እዩ እንዲ ግን እቲ ናይ መድረኽ ገለ ስለ ዝበልካኒ፣ ብጣዕሚ ሓሰት ገይሩ። እታ ኣደ ክትስራሕ ኮላ መቸም ምስ በዓል ኢሳያስ ጸጋይ ዕድለኛታት ኢኹም። ንሕናስ ምስ ዓበናስ ንሰርሕ ዶ ንኸውን ንብል ኔርና፣ ግን ከምዚ ብዙሕ ክሰርሓልና እንዳተጸበናዮ ተኾሊፉ። ከመይ ነይሩ ናብታ ስራሕ ኣተኣታትዋኺ? እወ፣ ኢሳያስ እዩ ክስታይ ጌርና፣ ኢሳያስ እዩ ካስት ጌርና። ናይ ደቂ ኣንስትዮ ናይ ሃማደኤ መበል 20 ዓመት እዩ ነይሩ በዓለን፣ ብምኽንያት ከምኡ እያ ተፀሪዓ። ስራሕ ከዓኒ በቃ በዓል ኢሳያስ ደሪሶሞ፣ ንኣና ከዓ እቲ ባህላዊ ጉዳያት ኢና ካስት ገይሮምና። ከድና እቲ ስራሕ፣ ናይ ስራሕ ክስታይ ግን ብጣዕሚ፣ ብጣዕሚ ፅቡቕ ነይሩ። ከምዚ ኣነስ ዳርጋ ምሻሎ ከምቲ ዝበልኩኻ ድሕሪ ሽዑታት እቲ ምጅማር ናይ ክስታይ ብዙሕ ስለ ዘይሰራሕኩ፣ ሓድሽ እዩ ነይሩ። ካብታ ትሕብነኒ ስራሕ እያ ከዓ። ፍትውቲ እያ። ኣብ ኣውሊዕ ፀሩ ከይድና ኢና ሰሪሕናዮ። ልክዕ ኣብቲ ቦታታት። ሓቀኛ ዛንታ እያ ንሳ ከዓ። ንሳ ከዓ ሓቀኛ ዛንታ እያ። ኣነ ካብኡ ናብኡ ስዉእ፣ ዝተጋዳላይ ትሰዋውኡ፣ እቲ ኢታይ ጀንበር ዝገበረቶ ክስታይ ገለ ገለ ክስታይ ገይርኒ እየ እምበር፣ እዛ ታደ እውን ሓቀኛ ዛንታ እያ። ኣደይ ቅዱሳን ስጋዕ ሕጂ ኣብ ታሽሙ ክስታይ ኣለዎ ምስ ነጭ ዝኾነ ሓቀኛ ዛንታ እያ። ኤርትራዊት ፊልም እያ ንዓይ። ማለት ከምዚ ንኤርትራዊት ኣደ እወ፣ ትውክል። ቶታል ዋላሲ ዋላ ሓቀኛ ዛንታ እዩ ከይበልካስ ብዙሕ ነገር እያ ትገልጽ። ሶ ትምኒት ኢኺ ነይርኪ። ትምኒት፣ እወ። ከመይ እያ ነይራ ትምኒት? እዋ፣ ትምኒት ዳ ሓርበኛ። እዚ ክስታይ ተትኾን ከምኣ ምኾነት ነይራ። ነቲ ሓወይ ከዓ በለሉ እምበረይ። እሳስ ከይተፀርበት፣ ተፀርበት እያ ነይራ ትምኒት። ናሱ እያ ግን ሶዳን ተዋፅኦ እያ ነይራ። ትስታይሲ ነዲኣስ ክስታይ ኣይገበረታን። እስቲ ዲኣ በይና ምዕባያስ ደዕበየታስ ትላበስ ነይራ እያ። ናይ ኣዲኣ ኣሰርሲ ትኽተል ነይራ እያ። ትምኒት ንፍዕቲ እያ ነይራ። እቲ ወዲ ሓውና እውን ደሓር ክስታይ ኮይኑ እንዲ ግን ግዜ ወሲዱ እዩ። ኣሸጊርዋ እዩ። ወሲዱ እዩ። እሱ የሐጉሰኒ፣ ባይ ዘ ወይ፣ ኣብ ናይ ኢሳያስ ጸጋይ ስራሓትሲ ንሕብረተሰብ ሲ የምጽኦ። እወ። እሱ እንዲ ከምዚ ሳምታይምስ፣ ኣይትጽልኡና ማለት እዩ። እዚ ማለት ታሪኽ ሲ ታሪኽ፣ በዓል ታሪኽ ከሎ ይንገርኒ እዩ ይበሃል። ምሻሉ ጸጽብቖ ክትነግር ጥራይ ትደሊ። ኢሳያስ ጸጋይ ግን ኣብ ስርሑ የምጽኣ፣ ሃገር እዩ ደምጽኣ። ገለ ዋላ ኣብ ትማሊ ሲ እቲ ናይ ዝነበረ ናይ ተጋደልቲ ስራሕ ከለኻ ክስታይ ዋላ ንዑ ክንደይ ነቐፌታ ኣምጺእሉ፣ ግን እቲ ሓቂ ህይወት ከምጽእ ይፍትን ምንባሩ፣ ታደ ንዓይ ፍሉይ ነገር ኣለዋ። ብጣዕሚ። ደጋጊምካ ርኢኻያ፣ ብጣዕሚ። ጸግባ ዘይትኽእል ፊልም ብዙሕ ነገር ኣለዋ እሞ፣ ሶብኣ ምስታፍ ንዓይ በቃ ዓቢ ነገር ኮይኑ ይስምዓኒ። ዋላ ንዓይ፣ ዋላ ንዓይ ብጣዕሚ፣ ታደኻ ብጣዕሚ። ሕጂ ካብ ኤርትራ ካብ ትወፅእ ክንደይ ኮይኑ ኣሎ? እዋይ፣ ኣይትፀብፅቦ እስኪ በጃ። ሕጂ በለኒ። ምንታይ? ነዊሕ ኮይኑ ግን እንታይ? ኣብዚ ምስ መጻኽስ ፊልም ስለ ሰሪሕክ ዘለኽሲ፣ ኣብ መንጎ እቲ ኣብ ኤርትራ ሰሪሕክ ድወጻኽሉን ስጋብ እዚ ሕጅን ደሎ ግዜ እየ። እወ፣ ነዊሕ፣ ማለትሲ ሓሚመ ነይረ፣ ሚሰ ናይ ውላድን ገለ መለን። እዛ ናይ ሱዙኒኖ ጥራይ ኣብዚ ዓዲ ሰሪሐ። እዛ ናይ ሱዙኒኖ እሳ ጥራይ ፊልም እምበር፣ ካልእሲ ክስታይ ክትብሎ ይትኽእል ኢኻ። ኣብ ሱዳን ነይረ ሕፅር ሕፅር ዝበለ። ከምዚ ስኢልካ ነቲ ኣርት ስለ ዝኾነ ብኩሉ፣ ዋላ ኣድቨርታይዝ ድዩ፣ ዋላ ኣብ ገለ ተዓዲምካ ምድራፍ ድዩ፣ ዋላ መርዓ ክስታይ ገለስ፣ እሱ ኢታት ኢኻ ነቲ ስራሕ ትብሎ እምበር፣ ከምዚ ዕትብ ዝበለ ስራሕሲ እዛ ናይ ሱዙኒኖ እዚኣ መፂኡ ዝሰርዓ ኣብኣ እየ ሰሪሐ ማለት እዩ፣ ካብ ዝወፅእ ካብ ኤርትራ። ከመይ ጸኒሕክሞ ፊልም? እዋ፣ ካብቲ ትገድፍዮ። ቀይርኩሞ። ተቐይሩ ኣሰራርሓ ደኣ። ተቐይሩ። ኣጸቢቕናያ ዲና? እዋ። ማለትሲ፣ ዋላ ከምኡ ኢሉ ከሎ፣ ከምኡ ክሰርሑ ምኽኣልኩም እውን ክእለት እዩ እየ ድብል ኣነ። ሓደ ሰብ ዳይረክተር ድዩ ገለ ነጊርካ ንዕኡ ደጊምካ ልክዕ መፂኻ ክሰርሕ ምኽኣል፣ ኣነ ምኽኣል እዩ ኣበየ። ምኽንያቱ ኣነ ድፈልጥ ከም ማይ ሰቲኻ ዋላ ሒዝካ ንዕኡ ክስታይ ምግባር እየ። ኦኬ፣ ክትጋገ ትኽእል ኢኻ እንዳሰራሕካ ከለኻ፣ ገለ ናይ ቴክኒክ ፀገም ገለ መለ ካት እንዳበልካ ክስታይ እንዳበልካ በቲ ናይ ፊልም ስራሕ ንዕኡ እውን ከነሕፅሮ እንዳደለናስ እንዳንበበ ነጊርካ እሳ በርቲዓትኒ ሓቂ ተሓይሽ። ማስ ዋላ ኣነ ይግበራ፣ እቲ ምሳይ ዝሰርሕ ዘሎ እንድሕር ከምኡ ገይሩስ ትፅሎ ኢኻ። ኣብ መጨረሽታ ኣነን ሳሮንንሲ ተሸጊርና፣ በቃ ደንጊፅና እዮም። በቃ ቆልዓ ገዲፍና፣ ሰዓታት ነዊሕና ገለ ፖዝ ጌርክን ናትክን ፖዝ እንዳገበርክን ተተዛሪብክን ተዋሲእክን ኪዳ ኢልና ብክስታይ ዝገበርናዮ ነገር ነይሩ። ምኽንያቱ ኣብ መፅናዕትን ኣብ ቆፀራንሲ ልዕሊ ብዙሕ ነገር ተቐይሩ ፀኒሕኒ። ኣነ ከዓ ከም ቀደመይ ኣሎ ኢለ ፖርሽን ኣቐዲመ ተዋሂበ፣ ዛንታ ፈሊጠ፣ እታ ክስታይ ፈትየያ ገለ መለ ኢለ ኣብዛ ልምምድ ሲ ንየለ መምህር ወርሒ ምልእቲ ምስቶም መዋስእተይ ከይተራኸብኩ ኣብ ስእሊ ኣትየ። ኣብታ ስእሊ ከዓ ዝረኸብና ባዕልና ኢና ንፈልጣ። ሕጅስ ያስ ሓደራኹም፣ ሓደራ ብሰማይ መሬት። ማለት ሕጂ ንኣባላ ኣነ ፀገም ኣለና እንዶ ስራሕ ምስ ኣተኻ ድንጉ ክእል፣ ከየፅንዐ ክእል፣ ክሳይ ክእል፣ ግን ቴክኒካዊ ከምዚ ኣሸጊሩ ነቲ ስራሕ ማዕረ ዋይ ድሕሪ ሕጂ ኣይሰርሕን እየ ክሳብ ዝብል እየ ኮይነ። ምኽንያቱ ኣብታ ገዛ ዝኾንኩዋ ደቀይን ገለ መለንሲ ፈልጣ እየ ኣቐዲመ መፅእ። ኣፅኒዐ ኸይድ ምእንቲ ክሰልጠኒ ኢለስ ከምኡ እየ ገይረ። ግን ድንጊ ሰዓታት ክሳይ ይኸውን፣ ኣብቲ ስራሕ ትድንጊ፣ እቲ መዋስእትኻ ከየፅንዖ ፀኒሑ ክስታይ ይኸውን ገለ መለ ገለ። ሕጂ ብኸምኣ ኣብኣስ ክንሰርሕ እንዲና መቸም ክንገድፎ ኢና ኣይንብልን ኢና። ኣብ መፅናዕትን ኣብዚ ነቲ ተዋሃበካ ክስታይ ኣፅኒዕካ ክስታይንሲ ንዑስ ክስታ ክንገብሮ ኣለና። እዛ ፓፓጋሎ ትበሃልሲ ክስታ ክንገብራ ኣለና፣ ክነጥፋ ኣለና። ነበረት ነበረት ከምኡ ነይራ ኢልናስ ከነዘንትዋ ኣምላኽ ኣብቅዓና። ከምዚ ዝበለታ ፍሉይ ክእለት እንዲ ደድልያ። ዋ። ከመይ ዳ መሲልኩም? ዊዝኢን ሰከንድስ ሲ እዮም ዘምፅዎ ማለት እዩ። ከምዚ ገለ ኢሎም ክዋስኡ ፀንሑ ምሽ ትጠፍኦም። ተልካኒ ንገረኒ እስኪ፣ ብሃበኒ እስኪ ገለ እዮም ድብሉ። ይሕልዋ ነዚኣ። ፍልይቲ ክእለት እያ መቸም። ከም ዝበለታ ታሪክ ትኾነላ ግዜ የምፃልና። ግን ብዘይ ቀልዓለም ሲ፣ እቲ ተራኺብካ ትሬን ምግባር ሞ ይትረፍ፣ ይትረፍ ግን ተስተዋህበካ ምፅናዕ ሲ እንታይ እዩ ሽግሩ? እስከ ግስፅ ኣብሊ ከም ዓባይ ሓፍትና። ኣጆኺ ትፍርሒ። እንታይ ትብለኒ? እዞም ንኣሽቱ፣ ኣነ ምስ ንኣሽቱ ምበኣስ ኣይፈቱን እየ። በርከስ እስኹም ኢኹም። ኮረይቲ እዮም። ኖ፣ ኖ፣ ኮረይቲ ኮይኖም ዘይኮንኩስ እሶም እዮም ኩሉ ነገር እየ። እሶም ኣብ ጥራይ ሲ ርድኦም እንድዩ። ደይ ቢዚ ስለ ዝኾኑ እዮም በትን በትን እምበር ርድኦም እንድዩ። ፍቕሪ እንድዩ ኩሉ ነገር ክስታይ ዘብሎም ዘሎ እምበር። እንታይ ደለዎ እዩ ዓስቢ ደኣ እንታይ ደለዎ እዩ? ፍቕሪ እንድዩ ራኺብና ዘሎ። ምናልባት ከዓ ብሕጂ ከዓ እስኪ እንተኸሰብና ወይ ገለ ተመፀና ዘበና ግዜና እምበር ፍቕሪ ስጋ ሕጂ። ስለዚስ ኩሉ ነገር ርድኦም ስለ ዝኾነ እዚ ክምዕዶ ክገዝኦ ገለ ክገድፍዎ ኢና። ንሕና ኣፅኒዕና መፂና ክስታይ ምስ ኣበልናዮም ከነደንግፆም ኢና። ቴንክ ዩ፣ ቴንክ ዩ። ናይ መወዳእታ ኣብ ድራር ጥበባት እዩ ኣራኺብና ዘሎ። ኣብ ካምፓላ ጀሚርናዮ ዘለና መደብ። ንስኺ ድማ በዚ ዓይነት መደባት ሓሊፍኪ ኢኺ ኣብ ኤርትራ እሞ እንታይ ኣዘኻኺርኪ? ማለት እንታይ ከትብልና ከም ለበዋ ማለት እዩ መወዳእታ? ብጣዕሚ እቲ ዕላል ጥበባት ከምኡ ምስ በልኩሞስ ከምኡ ብቴሌፎን ምስ ነገሩኒ ከምኡ ኢሎምስ ብጣዕሚ ናበይ እየ ተመሊሰ ናብ ካዛ። ኩሎም እቶም ንዕኡ ክሳይ ዝገብሩ ነበሩ ሲ ሕጂ ንሕናስ ሽዑስ ከምዚ ተፀዊዕና ክስታይ ኮንካ ገለመለ ዋላ እቲ ትርጉሙ መቐረቱ ገለኻ ኣይርዳኣናን እዩ ነይሩ። ሽዑ ሓቂ እዩ ምስለት ኣይነበረናን። ከመይ ድበሉ ደረስቲ ፀሓፍቲ ገለመለ ብሽሞም ጥራይ ንፈልጦም ሲ ኣብኡ ካብ ጅብኦም ደሓር ኢና ከማን ፈሊጥናዮ። እቲ ደው ምስ በለ ኢና ክንደይ መስዋእቲ ክፈሎ ነይሩ ፈሊጥና። ንኸይድ ጥራይ ፀዊዕና ክንራኸብ ኢልና ክስታይ ነብል እቲ ግጥምታቶም ንሰምዕ ከም ዝተሳተፍትስ ኣይኮንናን ነርና። ግን ከም ኣርቲስት ተዓዲምና ኣብኡ ክስታይ ነብል ገለስ እቲ ክብደቱስ ኣይርዳኣናን እዩ ነይሩ። ሕጂ ግን ብሱላት ስለ ዝኾንኩም፣ ምሁራት ስለ ዝኾንኩም፣ ብዙሕ ፊልምታት ስለ ዝሰራሕኩም ዝእኪብና ዘሎ ነገር ከቢድ ምዃኑ ክርዳኣኩም ኣለዎ። ሽዑ ግን እሳቶም እቶም ዝፈልጥዎ ፈሊጦም እዮም። ዋላ ክንደይ ነገር እዮም ዝኸፍልሉ ነይሮም። ማዕረቲ ሻሂ ፓስተ ገለመለ ገለ ክዕድሉና እሳቶም ከዓ እቶም ከመይ ድበሉ ደረስቲ ማዕረስ ንዕኢታት ክስታይ ክገብሩ ገለመለ ኣይርዳእና። ንሕና ስሒቕና ክስታይ ጌርና ገለመለ ኢልና ጥራይ ክንመራኸብ ኢና ንሓስቦ ነርና። እሳቶም ግን እቲ ምትእኽኻብ፣ እቲ ምርኻብ፣ እቲ ኢሂን ምሂን ምባል፣ ዋላ ሃለዋት ምፍላጡ ኣበይ ኣለኻ እንታይ ኣለኻ ገለመለሲ ዓቢ ነገር ምዃኑ ናይ ብሓቂ ኣነ ብጣዕሚ የድኒቐኩም ነቶም ነዚ ዓይነት ስታይል ሓሰብኩም። ንሕና ከዓ እንተ ጠርነፍ እንዳበልና ድዩ ተጠፈፍ እንዳበልና ድዩ ተሰዓታት ክስታይ እንዳገበርና ድዩ ቆልዓ ከቕበል እየ ቆልዓ ከቑርስ እየ ገለ ከድርር እየ እንዳበልናስ ኣይትግደፉና ዋላ ተተረፍና ብቴክኒካዊ ፀገም እምበር ናይ ብሓቂ ዓባይ ክስታይ እዚኣ ክትተርፍ ዶ ይብላ እዩ። ነዊሓትና ከማን ሰለስተ ሰሙን ናይ ብሓቂ ኣነ እዚ ከምዚ ኢልካ ክስታይ ተብሎ። ምክንያቱ ስራሓት ክቐርብ እዩ፣ ሓደሽቲ ግጥሚ ድዩ ስታይ ድዩ ገለ ድዩ እንታይ ከቕርብ እየ ክብል እሞ ጀሚረ ከማን ካብ ነብሰይ ንላዕሊ ኣነስ ደርፍታት ኣለኒ ኣብ ክስታይ ዝኾነ ገለ ነቕርብ ነርና ኢና። ከምኡ ሕጂ እቲ ድሓር ብፍላይ እቲ ኣብ ጁኒየር ገለ መለ ገለ ምስ ተቐየረ ኣነ እታ ናይ ካዛ እንድያ ደላ ትዝታ ንዓይ ክስታ ክገብራ ፀኒሐ እምበር እቲ ናይ በዓል ጁኒየር ብሃማማተ ነበረስ ረኪብናሉ ኢና ንዋሳእ ነርና ኢና እውን ክስታይስ ነቕርብ ነርና ኢና። እዚ ፕሌይባክ ኮይ ጌርናስ ደርፍታትና ገለገለ። ሕጂ ነታ ናይ ካዛ ግን ብጣዕሚ ምስኣ ክስታይ ኣለኒ ንቐፅሎ። ሕጂ እንታይ ከቕርብ እየ? ሕጅስ መዓልቲ ሰሙን ሰሙን ድዩ ሰለስተ ሰሙን ሰሙን ሲ ስቕ ኢልና ናይ ሰብ ሰሚዕኻ ክስታይ ጌርካ ወይ ኣይኮንካን ክንሳተፍ ኢና ኩላትና ነናትናስ ገለ ነገር ክንገብር ኢና። ብደርፊ ድዩ ደርፊ ስለ ዝደለኹ እኮ እየ። እንተ ብገለ ድዩ እንተ ገለስ ክንብል ኢና ዘለና ነገር ማለት እዩ። ገለ ሓፀርቲ ክስታይ ጌርኩም ዲኹም ኣብኡ ገለ ከተሳተፍ ገለስ ኣሎ ማለት እዩ። ስለዚ ንሰርሕ ኣለና ማለት እዩ። ናይ ግድን ክስታይ ደይረኸብናሉ ኣይኮነን። ንሰርሕ እንድሕር ኣለና ከዓ ሓንቲ መዓልቲ ከዓ ገለ ንኩላትና ጠራንፍ ስራሕ ክንሰርሕ ኢና። ኣብ ገገዛና ደለናዮ ከም መታወኒ ተሸኪዕና ግን መን እዩ ክስታይ ክብለና? ስለዚ እዚኣ ብርክኹም ፅናዕ፣ ሓሳብ ልብኹም ኣስምረልኩም፣ ኣሜን። ዝረገፅኩሞ ለምለም ዝሰዓብኩሞ ቀለም ግበረልኩም። Thank you. Thank you, thank you. የቐንየለይ፣ የቐንየለይ።